ብስራት ካብ ሙሴ ሾፕ ዱባይ። ኣብ ዱባይ እትርከባን ካብን ናብን ዱባይ እትመላለሳን ኣዴታትን ወይዘራዝርን፣ እንሆ ካብ ዱባይ ሙሴ ሾፕ ዓብዪ ብስራት ተቐበላ። ኣብ መርዓ ክትምልክዓ፣ ኣብ ጥምቀት ኮነ ዓመት ቆልዓ ክትጽብቓ ክትሕደሳ፣ ኣብ ሕጸን ካልእን ግርማ ክትለብሳ፣ ዘድልየክን ዓይነት ቁኖ፣ ጋመ፣ ስገም፣ ኣልባሶ ክትመርጻ ናብ ዱባይ ሙሴ ሾፕ ምጻ። ንረኣይን ተዓዛብን ዘይምኖ ጋመ፣ ስገም፣ ኣልባሶ፣ ዘመናዊ ቁኖ። ብሓጺሩ ድሌትክን ዝምልስ፣ መንፈስክን ዘሐድስ ዘመናዊ ቁኖ ተቖነና። ከም ፋኑስ ተኾልዓ፣ መብራህቲ ኾና፣ ንፍጡር ወዲ ኣዳም ሃነን ኣብላ። መዓስ ጥራይ ሙሴ ሾፕ ዱባይ በብዓይነቱ ኮስሞቲክስ ቀሪቡ ከም ዘሎ ደጊሙ የበስር። ኣድራሻና ዱባይ ፍሩጅ ኣልመራር፣ ብቁጽሪ ቴሌፎን ሙሴ ሾፕ ዱባይ። ተኸታተልቲ ህድሞና ነባሪት ምልእኩም ኣብ ውሽጥን ኣብ ደገን ትርከቡ ርሑስ በዓለ ፋሲካ፣ ርሑስ ቅንያት ናይ በዓል ትንሳኤ እንዳበልኩ፣ ነዞም ምጭዋት መሳርሕተይ ንኹላቶም ኣብ ባክስቴጅ ዘለዉ ካሜራማናት ከምቲ ወትሩ ንብሎ ማለት እዩ፣ ነዚ መደብ እዚ ንምጽባቕ ምሳና ዝውዕሉ ኩላቶም ተሓባበርቲ፣ ከምዚ ገይሩ ክምዕርግ ዝገበረልና ሙሴ ሌክያ፣ ኤዲተራት ኩላቶም ኮታ ብሓፈሻ ናይ ህድሞና ነባሪት ፋሚሊ ዝኾኑ ንዕኦምን ንቤተሰቦምን ርሑስ በዓለ ፋሲካ እንዳበልኩ። ናይ ሎሚ ዓዲምናዮም ዘለና ኣጋይሽ ፍልይ ዝበሉ ኣጋይሽ እዮም። መሳርሕትናን የሕዋትናን እዮም ኣብዚ ስቱድዮ እዚ ነዚ ክቡር በዓል እዚ ንኸድምቑ ካብታ ማሙቕ ቤቶም መጺኦም ኣብዚ ምሳና ተረኺቦም ዘለዉ እሞ፣ መጀመርታ እንቋዕ ደሓን መጻኹም፣ እንቋዕ ናብዚ በዓል እዚ ኸኣ ኣብቅዐና። ንሕና እውን እንዳመስገና ኢና ምሳኹም ምስቶም መሳርሕትና፣ ኣውደ ኣመት ምድሪ ከምዚ ኢልና ማዕሪግና ክንውዕል ዝገበርኩምና፣ ብዓብዩ ኸኣ ህድሞና ነባሪት ክዳንና ዘሎ፣ ጫማና ዘሎ፣ ሽፎንና፣ ነዛ ሰበይተይ ከመይ ዝበለ ሽፎን ኣለካ ከዲኖም፣ ንዓይ እውን ከምኡ ኣማዕሪጎም እሞ ኸኣ ብፋሲካ ብጣዕሚ እየ ዘመስግን ማለት እዩ። ጽቡቕ፣ የቐንየልና። ክቡራት ተዓዘብትና፣ ቅድሚ መን ምዃኑ ምልላይና መቸስ ርኢኹሞ ኣለኹም። ንስኹም እውን ብገጽ ልዕሌና ስለ ትፈልጥዎ፣ ማዕሬና እውን ስለ ትፈልጥዎ፣ መን ምዃኑ ርኢኹሞ ኣለኹም። ግን እቲ ግቡእ ከኣ ክንገብር ስለ ዘለና፣ ኣብዚ ዓዲምናዮም ዘለና ስድራ ቤት መምህር ወጊሑ ፍስሃጽዮን እዩ። መምህር ወጊሑ ፍስሃጽዮን ምስ በዓልቲ ቤቱ ወይዘሮ ፈለግ ጊደ ኢና ሎማዓንቲ ዓዲምናዮም ዘለና። ከምቲ ናይ ወትሩ ድማ ድምቕ ምውቕ ዝበለ መዓልቲ ክንውዕል ኢና። ንስኹም ድማ ምክትታልኩም ኣይፈለየና። ሕራይ መምህር ወጊሑ ፍስሃጽዮን፣ እዚ ዘለናዮ ቅንያት፣ ቅንያት በዓለ ፋሲካ ስለ ዝኾነ፣ ንድሕሪት ምልስ ከብለካ፣ ቅንያት በዓለ ፋሲካ ከመይ ትዝክሮ? ብንእሽተኻ ከለኻ ማለት እዩ። ኣቐዲምና ፈርስት ሌዲስ ትኔ ዝበሃላ ንቤተይ ከቐድመን እየ። እሰይ፣ ጽቡቕ። ንቤተይ ከቐድመን እየ። ኣነ ኸዓ መምህር ኢኻ ኢለ እኳ እቲ መዓርግ ከይተርፍ ቀዳምነት ይበካ። ኣነ ኸዓ ፈርስት ሌዲስ ከም ዝበልክኺ። ጽቡቕ። ንቤትና እስከ ነቐድመን ትሕቶስ ብአን ንጀመር። ጽቡቕ። ሕራይ፣ ፈለገይ ተዋሂቡኪ ኣሎ እቲ መድረኽ። ድሓን ንስኻ ተዛረብ እሞ ድሕሪ ሽዑ እዛረብ። ስኺ ናባኺ ኢለኪ ኣለኹ፣ ናባኺ ስጋኺ፣ ስጋ ኣብ ባህልና ሲ ስጋይ ስጋኻ ደምካ ገለመለ ዝበሃል ኣሎ እንድዩ፣ እሱ ወግዐና እንድዩ። ሕጂ ኸኣ ናባኺ ኢለኪ ኣለኹ። ኣሰይ፣ ፍቕርኹም ደስ ክብለካ፣ ስጋይ ስጋኻ ክብሉ መቸስ ከሕድሩና እንድዮም። ደሓን ጎይታና ብኣኹም ዳ ይጀመር ሕጂሲ። ሕራይ በሉ፣ ካብ በልኩም ደሓን ሕራይ። እታ ሕቶ ዶ ክትደግምለይ? ጸገም የለን። እዚ ዘለናዮ ቅንያት፣ ቅንያት ናይ በዓለ ፋሲካ ስለ ዝኾነ፣ ብኣኣ ክጅምር ስለ ዝደለኹ እየ ጥር ኢለ ናብታ ናይ በዓለ ፋሲካ ኢለካ። ከመይ ትዝክሮ? እንታይ ፍሉይ ጦብላሕታታት ኣለካ ኣብ በዓለ ፋሲካ? እወ፣ ኣብ በዓል ፋሲካሲ መጀመርያ ኣብ ንእስነት ኣብቲ ቁልዕነትና ከለና ብቆልዓኻስ ኣዚኻ ኢኻ በቃ በዓል ትብህግ ኢኻ ብጣዕሚ። ዋላ ምስ ዓበኻ እውን ከምኡ እንዲ፣ ግን ብፍሉይ ከዓ ንእሸይ ከለኻ ካብ ኣእምሮኻ ዘይልቀቕ ስእልታት ኣሎ፣ ዘይርሳዕ። ሕጂ ኣነ ብንእሸይ ከለኹሲ ጓሳ እንደ ነይረ፣ ኣብ ዓዲ እየ ነይረ፣ ኣብቲ ዓዲ ምስ ጣል፣ ምስ ብዕራይ፣ ገለ መለ ገለ። ሕጂ ኣብቲ ዓድና ኣብ ፋሲካ ክትከውን ከላ ብቕንያቱ ነቦኻ ትርብሾ ኢኻ፣ ክዳን ክገዝኣልካ። ሕጂ ክዳን ክገዝኣልካ ትርብሾ፣ ገዚእልካ መጽእ ማለት እዩ። ቀዳም ምሸት ናብ ሰንበት ስዑር ማለት እዩ። ሽዑ ኩሉ ጓሳ ተኸዲኑ ተን ክዳኑ ኣብታ ቤተ ክርስቲያን እዩ ዝኸይድ። ሕጂ እንታይ ዓይነት ክዳን እዩ ሽዑ ነይሩ ኣብቲ ግዜ እቲ? ቁምጣ ስረ ማለት እዩ። ባህላዊ። ባህላዊ፣ በቃ ባህላዊ ሕጂ ቁምጣ ስረ እዩ፣ ናይ ላዕሊ ናይ ታሕትን ማለት እዩ። ሕጂ እቲ ዘስሕቐኒ ዋላ ሕጂ ክዝክሮ ከለኹ ዝምስጠኒ፣ ኩልኻ ተንጓሶ ተኸዳዲንካ ትመጽእ እሞ፣ ናተይ ሓሙሽተ መልጎም ዘለዋ፣ ናትካ ሰለስተ መልጎም። ሕጂ እቲ ሓደ እንድሕር ሓሊፍካ፣ ባ፣ ትሓርቕ። ናቱ ብዙሓት። እዎ፣ ብመልጎም። ዝበዝሐ መልጎም ዘለዎ ዝኸበረ እዩ ማለት እዩ። ከም መስለኩም ንዓኹም። ንዓና ተንኮሎሲ ከምኡ መስለና፣ መልጎም ኢኻ ትፈልጥ። ናይ ቁልዕነት። እዎ፣ ሕጂ በዚ መንጠልጠሎ ዘለዎን ዘይብሉን ከ ኣሎ። እቲ ስረ ሕጂ ሓፂር ኮይኑ በዚ ጣዕ ኢኻ ትብሎ፣ በዚ። ከምኡ እዩ ነይሩ። መንጠልጠሎ ዘይብላ ተበፂሓትካ ትሓርቕ ኢኻ። ንዓይ መንጠልጠሎ ዘይብላ። ኪድ ንስኻ። መንጠልጠሎ ዘለዎም በዚኦም ዝፍለዩ፣ ዘይብሎም ከዓ በዚ። እዎ። ባዕልኻ እኮ ኢኻ ግሩፕ ትኸውን። በዚ ትኸውን። ሃይ ክላስ። በቃ። እቲ ክስታይ ዘይብሉ ከዓ፣ እቲ መንጠልጠሎ ዘሎ ሕጂ ማራ ጽቡቕ ማለት እዩ። ዓብልካ በዚ ጌርካ ገለ ሸነን ኢኻ ትብል፣ ንኣሽቱ ኢና። ኣብ ፋሲካስ ናይ ክዳን ንገብራ ዝነበርና ማለት እዩ። ምስቶም ብጾተይ፣ ምስቶም ኣዕሩኽተይ፣ ምስቶም መጓሲተይ ዝነበረ ህይወት እዚ ሕጂ ኣይርስዖን እየ። ሕጂ ሽዑ ኣነ ንዖም ገዲፈ ነስመራ እየ መጺአ ክመሃር፣ ድሕሪ ትምህርቲ ከዓ እንዳተፈላለኻ ኢኻ ትኸይድ። ሕጂ የለናን፣ ፋሕ ኢና ኢልና እቶም መተዓቢቲ። እዋ። ዓለ ኣብርሃም ዝበሃሉ፣ ንጉሶም ዝበሃሉ፣ ኩሎም ገሊኦም ደገ ገለ ገለ የለናን። ሕጂ እሱ እዩ ዝዝክሮ ኣነ። ጽቡቕ፣ ናይ ንእስነትካ ከዓ ከሉ ጥዑም እዩ። ጽቡቕ ደስ ኢልካ ኢኻ ትዝክሮ። ብጣዕሚ። ብጣዕሚ፣ ብጣዕሚ። ተዝምለስ ከማን ትብል። ምኽንያቱ ትወግዕሲ መልጎም ትፈቅድ። መልጎም ትፈቅድ። ሓደ፣ ክልተ፣ ሰለስተ፣ ናተይ ሓሙሽተ መልጎማ፣ ናተይ ሽዱሽተ መልጎማ፣ ሸውዓተ መልጎማ። መልጎም እውን ጣልዕ ነይሩ እዩ። ከምዚ ጣልዕ ጉድጓድ ቢልካ እዋ። ዝኣረገ ክዳንካ፣ መልጎምሲ ዋጋ ነይርዎ እዩ። ዝኣረገ ክዳን ገለ መላጉም ምልእ ኣቢልካ መጺኻ፣ ኣብቲ በረኻ ጉድጓድ ኩዒትካ፣ ከምዚ ባልኛ ኣብ ኣስመራ ከዓ እዋ። ባልኛ ንጻወት ማለት እዩ። እዋ። ብመላጉም ኢና ሳይ ንገብር ኢና። ሕጅስ ዋጋ ኣለዎ እቲ ሓሙሽተ መርጎም፣ 10 መርጎም ገለ ቀሊል ኣይኮነን ማለት እዩ። እንቅፋ ኢኻ። እስኪ ፈለገይ ከ እንታይ ተዘክሮታት ነይርኪ ኣብ ንእስነትኪ? ኣበዓዕላ በዓል ከመይ ትዝክርዮ እስኪ? ምስ መዛኑኺ፣ ምስ መጻወትኺ? ዴስካ ኣውደ ዓመት ፍሉይ ነገር ኮይኑ፣ ማለት ፍሉይ ነገር እዩ። ብፍላይ ኣብ ንእስነትካሲ ከምዚ ምሽ መዓስ እያ ትመጽእ፣ እንታይ ኣውደ ዓመት ገለ ኢልካስ ማራ ኢኻ ትጽበያ። ሕጂ ከምኡ ኣነ ኣብ ኣውደ ዓመት በቃ ፍሉይ ነገር እየ ዝገብር ነይረ። ክብለኪ ከለኹስ ከምዚ ምሽ ወላ ስቲል ንእሸይ ከለኹስ ከምዚ ክዳን ገለስ በቃ ወርሒ ገለ ክተርፎ ከሎስ ኩሉ ሬዲ እየ ዝገብሮ። ስቲል ስጋብ ሕጂ ማለት እዩ። ወላ ኣብዛ ዘለኹዋ ሰዓት ሲ ኣውደ ዓመት ንዓይስ ፍሉይ ነገር እዩ። ብዝያዳ ኸ ከምኡ በቃ ምሻሎ ከምዚ ክዳነይ፣ ጫማይ ገለ ኩሉ ነገር ዝክር ማለት እዩ። ብንእሽቶ ከለኽ ከምዚ ናይ ወጊሑ ሻር ነይራ ኢዶ ትብላ ነርክን ትኾና። ምስ መሓዙትኪ ኸ እንታይ ዓይነት ተዘክሮ ኣለኪ? ናይ ክዳን ጥራሕ እንዲና ብሒትናያ ጸኒሕና። ኣብቲ ናይ ኣውደ ዓመት ግዜ ምስ መሓዙትኪ ትገብርኦ ዝነበርክን ዝተፈላለየ ንጥፈታት ነይሩ ክኸውን ይኽእል እዩ። እንታይ ትዝክሪ? ብፍሉይ ዝዝክራ ሕጂ ኣብ ናይ መሓዙተይ ሕጂ ኣሎ ከምዚ ኣዋፂኻ ከምዚ ክንገብር፣ ኣውደ ዓመት ከምዚ ክንገዝእ፣ ወይ ኣብ ከምዚ ካፈ ኸይድና ከምዚ ክንገብር ገለ ትበሃሃል ኢኻ። ሕጂ ኣነ ናይ ከምኡ ዕድል ኣይነበረንን። ማዘር ኣይ ዝኾነ ነገር ገንዘብ ገለ ኣይተትሕዘንን እያ። ከምኡ ሓደ ግዜ ግን ደይርስዓ በቃ ክትበኒ ትኽእል እያ። ከምዚ ምስ መሓዝተይ ኣዋፂአ ከምዚ ክገብር ገለ ኢልካ ዘይሕሰብ እዩ። ሽዑ በቃ ብትምህርትስ ከምዚ ገንዘብ ክንድዚ ተባሂለ ሃብኒ ገለ ኢለ ወሲደ። ሶ በቃ ብፍሉይ ይዝክራ ማለት እዩ። ሶ ከምኡ ምስኣ ኣስኪዕኻ ተናቒፍክያ? በዲኻስ እንታይ ዝበሃል ትገብር። ብድሕሪኡ ግን ኣብ ትምህርቲ ክላስ ከይዳ ገለ ሓቲታ ገለ በለ ፈሊጣቶ ኩሉ ነገር። ረኺባቶ? እንታይ ኮን ኢላትኪ ትኸውን? ሕጂ እዚኣ ብፍሉይ ነገር ዝክራ ማለት እዩ። ከየሽክዓኪ? ከቢድ። ካብ ስድራኻ ኣሽኪዕካ ገለ እቲ ድሌት እዩ ብሓፈሻ። እወ። ባህጊ ንመዛኑኻ ምምሳል እዩ። እወ፣ እቲ ጽቡቕ ነገሩ፣ ወላ ንትምህርቲ ኢላ ደኣ ትሰልዲ፣ ተምጽኣ እምበር ንምንታይ ተውዕሎ፣ ኣበይ ተውዕሎ እዩ እቲ ወሳኒ። እወ። ነቲ በዓል፣ ነቲ ኣውደ ዓመት ግጸንያ ወላ ንድሕሪት ክመልሰኪ ገለ ጸኒያ ብሓሳበይሲ፣ ተቆኒና ዶ ኣሕሊፋቶ ትኸውን? እንታይ ገዚእኽንኦ ትኾና ሽዑ እቲ ሰልዲ? ብኸመይ ኣሕሊፍክዮ ትኾኒ ሽዑሲ? ሻሂ ዲኽን ሰቲኽንኦ? ኣዋጺኽን ዲኽን ከምዚ ግብጃ መሳሊ ጌርክን ምስ መሓዙት? ከተማ ተዛዊርክን ዲኽን ኣይስክሬም በሊዕኽን ገለ? ተን ሰልዲ ቤን ዝክሪ። ሕጂ ሓንቲ ነይራ ንመሓዛይ፣ በዚ ኣጋጣሚ መሓዛይ ሕጂ ደገ ኣላ ማለት እዩ፣ ካብ ካናዳ ኣላ። ከምዚ ምሽ ናይ ኣውደ ዓመት ነገር ኣዲኣስ ብጣዕሚ ትግደስ። ከምዚ ወላ ባዕልኽን ዘን ደቀይ ከምዚ ግበራ፣ ከምዚ ኣነ ኸዓ ከምዚ ክገብረልክን እየ ገለ ገለ ትብል። ሕጂ ከምዚ ከምዚ ክንድዚ ገንዘብ ኣዋጺና ኣለና እሞ ሕጂስ እንታይ ክገብሮ? ሕጂ ኣብ ከምዚ ከይድክን ተጥፍኦ ኣብዛ ገዛ ደርሆ ባዕለይ ግዝኣ ክሰራርሐልክን እየ ገለ ኢላ ሰሪሓትልና ደርሆ፣ ዮሃንስ እዩ ነይሩ ሽዑ። ከምኡ ጌርና ኣሕሊፍናዮ። ስለዚ እቲ ገንዘብሲ ኣብ ጽቡቕ፣ ኣብ መዓላ ውዒሉ እዩ። ማለት እዩ። ካብ ሽዑ ትሒዛ እያ ኣብ ጽቡቕ ተውዕል ነይራ ማለት እዩ። ሰልዲ ሕጂ ኣብ ከመይ ተውዕለላ ጸኒሕካ ባዕልኻ ትነግረና ትኸውን። እንታይ ክብለካ ደልየ ወጊሑ፣ መተዓቢትኻ እዞም ምሳኻ ዝዓበዩ ኣዕሩኽትኻ ገለ መለሲ ሓንቲ ዕላል ኣዕሊሎምና። ኣብ ጾም 40 ክኸውን ከሎ ወጊሑ ጥሜት ኣይክእልን ነይሩ ኢሎም። ሕጂ ብታ ናይ ዓርቢ ስቕለት መዓልቲ እታ ናይ መወዳእታ፣ ክጸውም ኢሉ ፈቲኑስ ኣብ መንጎ ተሰኒፉ ተሸኪምና ንገዝኡ ደብጻሕናሉ ኣጋጣሚ ኣሎ ዝበሉና፣ በዚ ኣጋጣሚ እዚ ከነመስግኖም ንደሊ ነቶም ነዚ ሓበሬታ ዝሃቡና መተዓቢትኻ እሞ ከመይ ኢኻ ትዝክራ እዛ ኣጋጣሚ እዚኣ? እዋ፣ ሕጂ ከምቲ ዝብለካ ንኣሽቱ እንዲና፣ ማራ እኮ ኢና ንኣሽቱ። እዋ። ሕጂ ስድራኻ ዝገበርዎ ክትገብር ኢኻ ኸዓ ትግደድ። እቲ ባህሊ እውን ከምኡ እዩ ዘገድደካ። እዋ። እቲ ሕልናኻ ኸዓ ከምኡ እዩ ዝመርሓካ። ኣቦኻ ጾይሙ ኣሎ፣ ንስኻ ክትጾም ኣለካ። ሕጊ ባህሊ ባዕልኻ ዋላ ስድራ ንኣሽቱ ኢሎም ግደፍ ክብሉኻ ክእሉ እንድዮም፣ በረኻ ኢኻ ትወፍር ዘለኻ፣ ኮፍ ኢልካ ኣይኮንካን ትጾም። እዋ። ሕጂ ብንኣሽቱና ንጾም ኩላህና ማለት ኩሉ እቲ ሰብ ከምኡ እዩ፣ እቲ ሕብረተሰብና ከምኡ እዩ። ሕጂ በረኻ እዩ፣ ርሑቕ ቦታታት እዩ እቲ ወፍሮ፣ ጎቦታት እዩ፣ ሽንጭሮታት እዩ፣ ብኣፍ ጾምካ እዩ። እዋ። ብጽንዓት ኢኻ ከምዚ ምሻሎ ማይ ኣሎ፣ ሕጂ እንታይ ትገብር ፈሊጥካ ማይ ትሕጸብ፣ ኣብ ደቂቕ ደቂቕ ኢኻ ትሕጸብ፣ ብገለ ክጠሊ ክትረክብ ኢልካ። እዋ። በዚ ስው ኢልካ ትሕጸብ። ብዝኾነ እታ ጥሜት ግን፣ ሰዓት ኣኺላ ጠሊቕካ። ከብድናስ ደው ኣይትብለካን እያ፣ እንኳዕ ብድሕሬና ኣይትኾን። ብድሕሬና እንተትኾን ዝዳደፈእስ ናብ ጸድፊ ሸለሁ ተብለካ ትኽእል እያ። ሕጂ፣ በቃ ኣነ ኸዓ ክበጽሕ ኣለኒ፣ ክውዳእ ኣለኒ። እቲ ናህና ኢማጂኔሽን ኣብ ኣእምሮና ንሕዞ ኸ እንታይ እዩ? ኣብ ኣባ ቀሺ ክትጥብጠብ ኣለካ ብቆጽሊ። እዋ። ውዒልካያሲ ክትጥብጠብ። እዚኣ ክትበጽሕ ኣለካ ተማዊትካ። እዋ። ዋላ ሓፈፍ እንዳበልካ ዲኻ ወዲእካ ኣብ ጥሜት ተሰኒፍካ፣ ዋላ ጉንባሕ ጉንባሕ ዲኻ እንዳኸድካ። ሕጂ በቃ ካብቲ በረኻ ወዲአ ኣነ። ማይሲ ጥሜት ተኻኢለ ተሰኒፈ። ክበልዕ ኸዓ ኣይደለኹን። እዋ፣ ምክት ኣለካ። ክምክታስ ኣለኒ። እሞ ከነስዕረካ ገለ፣ ኣነ ሕጂ ኣብኡ ኣሎ ዓየ ዝበሃል ኣሎ። ካብቲ ከባቢኻ ክትስዕር ትኽእል ኢኻ፣ ወይ ማይ ትሰቲ፣ ካብቲ ፍረታት ዓየ ትበልዕ፣ ገለ ገለ መለ፣ ዝያዳ ኸዓ ዓየ እዩ ኣብዚ ከምዚ እዋን ዘሎ። ብኡ እሱ ከጻንሓካ ክእል እዩ፣ ግን ኖ፣ ኖ፣ ክበጽሓ እየ። ዋ፣ እሞ ፈፈው እንዳበልካ ከይድካ እንዲኻ ዓሪፍካ ተዓርፍካ ኢኻ ዘለኻ። ኖ፣ ኖ፣ ደሓን ክበጽሓ እየ። ምብጻሕሲ ትበጽሕን ኢኻ፣ ሎሚሲ እጋርካ ወይ እሞ ምንቅስቃስ ኣይትኽእልን። ሸው፣ ኣዕሩኽተይ ነይሮም፣ በቃ ኩላህና እውን ተሰኒፍና ኢና፣ ዋላ እቶም ኣዕሩኽተይ እውን ከምኡ ጥሜት እዮም ነይሮም። ደጋጊፎም በጺሕና እታ ቤተክርስትያን። ኣብታ ቤተክርስትያን ኣብኣ ምስ ከድካ ከዓ ሰግድ ኣለካ፣ ኩሉ ትጋወት ተምልእ ኣለካ፣ ዓቕሚ የለን። ብዝኾነ ወዲአ እያ፣ ወዲአ እያ። በቃ እታ ቆፅሊ ኣብ ዝባነይ ተሃሪማ ሃለይ ብግቡእ ማለት እዩ። እዎ። ተሓጒሰ ሽዑ ስዒረ። ከምዚኣ ነይራ ማለት እዩ። ብእግርኻ ኸይድካ ስዒርካ ወላ ተሰኪሞም ኣስዒሮምኻ? ኖ፣ ኖ፣ ማለትሲ ሕጂ እቲ ቀረባ እውን ካብቲ ገዛና ነቲ ቤተክርስትያን ስራሕ የብሉን። እዎ። ሞራል ከዓ ትገብር ኢኻ ሽዑ ምስ ኣበልካ፣ ኣብቲ በረኻ ከለኻ ኢኻ ተስፋ ትቆርፅ እምበረ፣ ኣብቲ ቤተክርስትያን ምስ ኣተኻስ ተስፋ ሓይሊ ትረክብ ኢኻ። እውን ይህበካ እዩ፣ ተስፋ ትረክብ ኢኻ። ብከምዚኣ ወፂአያ እብለኩ። ጽቡቅ። እስኪ ፈለገይ ከ ናይ ጾም እዋን ከመይ ትዝክርዮ? ጾምኪ ከምዚ ናይ በዓል ቤትኪ ዶ የሰንፈኪ ነይሩ ወላስ ብጽቡቅ ቁመና ትውድእዮ ነይርኪ? እስኪ ኣዕልልና ንስኺ። ኩነታት ዓርቢ ስቕለት ከመይ ትዛዝምዮ ነይርኪ? ምስ መሓዙትኪ፣ ምስ ከባቢኺ፣ ምስ መታዓቢትኺ? ኣነስ ደሓን ኣይዝክሮን እየ ከማነይ። ማስቲ ከምዚ ማዕሮ ከምዚ ናይ ወጊሑ ተሸኪምካ ገለ በለሲ ኣይበፅሕን እየ። እዚ ግዜስ ከይተረዳእንስ እንታይ ዝበሃል ይኸውን? ትኽ ኢልኪ ኢኺ ክትኣትውዮ ገዛኺ። ኣይትወፍርን ኢኻ፣ በረኻ ገለ ሕጂ ከምዚ ኣየርከበሉን። እወ። ምፋር ገለሲ ኣይበፅሐቶን። ኖ፣ ምፋር ደይኮነ ሕጂ ኣብ ገዛ ትሰራርሕ እወ፣ ገለ ገዛ። ክትሓፅብ ክትላዓል ገለስ ናይ ኣውደ ዓመት ዝኾነ ነገር ክትገብርስ ኣይርዳእካን እቲ ጾም። ኣይርዳእካን እዩ። እወ። ሕጂ ምስ ንዓና። ከምኡስ፣ ብዙሕ ኣጋጢሙ ይፈልጥኒ ከምኡታት። ሓቂ ኢኺ። ኩሉ ጠቕሊሉ ወጊሑ እዩ ወሲድዎ ማለት እዩ። ነዚ መደብ ንምድላው ንዕሩኽትኻ ከምዚ ክብሎ ጸንሐ ኤርሚ፣ ንሓተሉ ኣብ ዝነበርና ኣብ ቅንያት ናይ በዓለ ፋሲካ ሃዳናይ ናይ ጠብቕ ከም ዝነበርካ እውን ሰሚዕና ኢና። እወ። ኣዝዩ ፍሉይ ዝኾነ ነገራት ኢና ሰሚዕና እሞ እዚኣ ኸ ከመይ እያ ዘላ? ንሕና ንፈልጥ ሓኔታይ ሃዳናይ ናይ ኣንበሳ። ሓኔታይ ጠበቕ ማለት ናይ ሓኔታይ ጠበቕ ከ ኣንበሳ እንታይ እዩ ዝበሃል? ትበሃል እምበር ብዝኾነ ዕላል እንድዩ እቲ ናይ ንእስነት ኩሉ ክመጽእ ከሎ ካብ ተላዕለ ማለት እዩ። እወ። እወ። ጅብቲ ጉስነት ጥዑም እንድዩ ጉስነት። ዘይጣዕምኩሞ እንተኾን ዳ ኣንበሳ ነቲ ዝጠዓማስ ብጣዕሚ ምቁር፣ ምቁር ህይወት እዩ። ሕጂ፣ እንታይ ንገብር? ጠባብቕ ክንሃድን ኢና ንውዕል። ንምንታይ ኢኻ ወግዒ ኣሎ? ጠበቅ ቀቲልካ፣ ንሓንሳብ፣ እንታይ ንገብሮ ሕጂ ቀቲልና እዚ መስቀል ሰሪሕና ብዕንጨይቲ ንሰርሕ። ቀቲልና መስቀል ሰሪሕና፣ ጉድጓድ ፍሒርና ንቐብሮ። እዚ ሕጂ፣ ጎድዐይ መይቱ ዋላ ደርፊ ኣለዎ። ኣብ ናይ ወዲ ፋኖ ዝኾነ ሰብ ኣብ ፊልም ናይ ወዲ ፋኖ፣ ኣብኡ ክውከስ ይኽእል እዩ። ብገፊሕ ኣሎ ተገሊጹ ማለት እዩ። ካብ ሓሙስ ናብ ሓሙስ ትብል እወ፣ ፊልም። ካብ ሓሙስ ናብ ሓሙስ ትብል ፊልም ኣብኡ ኣሎ እቲ ወግዒ። ዝኾነ ሕጂ እቲ ሰብ ኣብኡ ክውከስ ይኽእል እዩ። ብዘረባ ግን ክንሓልፎ፣ ጎድኣይ መን እዩ? ጎድኣይ ሕጂ ጠባቂ ባህላዊ ጸወታ ጸንሓና፣ ብካልቸር ዝተረከብናዮ፣ ብባህሊ እወ። ዝተረከብናዮ ወግዒ። ነዚ ቀቲልካ፣ ነዚ ጠባቕ እንተዘይቀቲልካ ስኢልካ ሕማቕ ኢኻ ማለት እዩ። ሕጂ ኣብ እምኒ ዘለዎ፣ ኣበይ ይሰፍሩ ጠባብቕ፣ ኣበይ ክትረኽቦም ትኽእል? ጽቡቓት ጠባብቕ ከ ኣለዉ። ኣብዚ መስቀል ዘለዎም፣ ገለ መለ ብረት ዘለዎም። እወ። ንዖም እንተረኺብካ ዝያዳ ዝተሰለሙ እወ። ማለት እዩ። ንሳቶም ሕጂ ገሊኦም ከምዚ ናይ መስቀል ዝመስል ኣለዎም ኣብዚቶም። ኣብቲ ቆርበት። ኣብቲ ቆርበቶም እወ። ሲ ከምዚ ሰማያዊ ሽልማት ኣለዎም ብኔቸር። ሽልማት እወ። ንዖም ዝያዳ ንሃኖም፣ ንዖም ኢና ዝያዳ ዝኾነ ጠባቕ ትረክብ ትኽእል ኢኻ ኣብቲ እወ። በረኻ። ንዕኡ ግን ዝያዳ ንደልዮ ነርና። ስም ቁሩብ ረሲዐ እምበር ስሉም ድዩ ገለ ስም ነውፃሉ ነርና። ነዚ ቀቲልና ሽዑ ከም ዝብለካ መስቀል ብዕንጨይቲ ሰሪሕና ጉድጓድ ከም ስርዓት ኢና ነዳሉ። ነፀላና 2 ሜትሮ ኣላ ኣዳሊና፣ ኤይ፣ ኤይ፣ ጎዳይ መይቱ፣ ጎዳይ መይቱ። ጎዳይ መይቱ፣ ኣብ ዘይመዓልቱ ጎዳይ መይቱ፣ ዘይመዓልቱ ገለ መለ ኢልካ እምንኻ ተዳሊኻ መቕበሪ። ብእምኒ ቀቲልኩም ሲ? ብእምኒ ቀቲልና ኣዳሊና ጉድጓድ ልክዕ ማዕሪኡ እዩ ዓቂና ንዕቅኖ። እወ። ከምዚ ሰብ ተመይቱ ሲ ዓቂኖ እወ። እወ። ዓቂንካ ገለ ሽዑ ትቐብሮ ማለት እዩ። ቀቢርካ ገለ እምኒ ትጭራሕ ኣሎ። ልክዕ ከምዛ ናይ ሰብ ኢና ንገብሮ። እምኒ ጨሪሕና ሽዑ በቃ ጎድዒ መይቱ ኣብ ዘይመዓልቱ ኤ፣ ኤ፣ ገለ ኢልካ ንውድእ ማለት እዩ። ስለዚ እዚ ባህላዊ ፀወታ እንድዩ፣ ካብ ምንታይ መፅኡ ወይ ንምንታይ መስል እንተ ኢልካ ግን ኣነ ዝፀንሓና እንድዩ። ከምዚ ኣነ እንታይ ሕጂ ኣብ ኣስመራ ምስ መፃኹ እዚ ፊልም ናይ የሱስ ክርስቶስ ኣሎ ኩሉ ማለት እዩ ትጋባባት። ኣብኡ ፊልም ይፍለጥኒ እዩ፣ ፈሊጥና ከምኡ ገለ ማለት ኣይኮን፣ ፀኒሕና እዩ። ግን ንኸምኡ ዓይነት ምስ ከምኡ ዝመሳሰል ኮይኑ ስምዓኒ ማለት እዩ። ዝያዳ ካልኦት ከዓኒ ስለምንታይ መፂኡ ገለ መለ ከዓ ተመራመርቲ ሊቃውንቲ ከዓ ነቲ ባህሊ ክመራመሩሉ ከዓ በዚ ኣጋጣሚ ክሳይ ይገብር ማለት እዩ። በር ከምዚኣ ነይራ። ጠበቕ ሃዲንካ ዓርቢ ስቕለት ንዕኡ ሰቒልካ፣ ብገረብ ሰቒልካ ሳምፕል ንሰቕሎ ኢና፣ ንግዜኡ ስቕል ነብሎ ኢና። እዎ። ሰቒልና ገለ መለ ኣብቲ ገረብ ከምዚ ጌርና ከምዚ የሱስ ክርስቶስ፣ ክስታይ ከምኡ ዶ ኸውን? እታ ባህሊ እያ ከማ ፀኒሓ ሕጂ ኣነ። እዎ፣ ንስኹም ከም ህፃናት ጥራሕ ኢኹም ትስዕቡ ህፃናት ኢና። ነይርኩም ፈሊጥና ገለ መለ ይኮን። እዎ፣ ኣይኮንኩም። በቃ፣ እዚኣ ነገር ፍሉይ ግዜ ኣብ ምንታይ ይፅወት ኣለዎ ድዩ ወቕቲ እዎ፣ ግዜ ኣብኣ፣ ፍሉይ? ኣብኣ፣ ኣብዛ ዓርቢ ስቕለት። ኣብዛ ዓርቢ ስቕለት እያ። ዓርቢ ስቕለት ጥራይ መዓልቲ። ብዜማ ዝዝክሮ ዶ ትኸውን? ዜማ ገለ ካብቲ ሽዑ ዝድረፍ ነበረ ደርፍታት፣ እቲ ኣጋጣሚ። እቲ ዜማ እኳ ነዊሕ እንዲ ግዜ፣ እቲ ዜማ ዝጠፍኣኒ። ጎድዐይ መይቱ ኣብ ዘይመዓልቱ፣ ጎድዐይ መይቱ ኣብ ዘይመዓልቱ። ኣለዎ እውን ብዙሕ ይቕፅል። ረሲዕናዮ እምበር ኣለዎ ብዙሕ። ፈለገይ ገለ ዘኪርክ ዲኺ ትስሕቂ ኣለኺ? ንስኺ ኣብ ጠበቕ ምቕታል ከመይ ኢኺ? እዋ፣ ኣነስ ሰሚዐ ከማን ኣይፈልጥን እየ እዚኣ። ኖ፣ ኖርማል ኣብ ገዛ ዝረኸብካዮ ጠበቕ ትቐትሊ ዶ? ኣይ፣ ወሪድና ኣይቀትልን። ፈርህ መዓት እየ። ኣይትፈትውን ኢኺ? ኣይፈቱን። የዕሊልክ ዶ ከፈልጥ ከምዚ ጠበቕ ቀቲሉ ከምዚ ከም ዝገብር ነበረ? ወይ፣ እንታይ? ዕሊልካ ኣይ፣ ዕልልና። ዕሊልካ። ፈለማይ። ናይ ተመን ዕልያ ነይረ፣ ምስ እዋይ። ኣብ ቤት ትምህርቶም ተመን። እወይ ዝሓዳሪ፣ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ዝሓዳሪ፣ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። እወይ ዛምባሪ፣ ብዘይ ብኣኹም ዶ ዝኸበርኩም ተኸታተልትና፣ መቸም እዚ መደብ ከም እትርእይዎ ዘለኹም ወጊሑ፣ ስኒ ዝኽድን ዓይነት ሰብ ኣይኮነን። በዚ ዝገልጾ ዘሎ ኣገላልጻ ኸኣ ክሳዕ ክንደይ ጻዕዳ እቲ ልቡ ሕብእብእ ከይበለ ነጻ ኮይኑ፣ ነዛ ኣውደ ኣመትና እዚኣ ይጽምብለልና ከም ዘሎ እዩ ምስክርነት ክህብ ደልየ። ወጊ ሓወይ፣ ቴንክ ዩ። ብጣዕሚ ጽቡቕ እዩ ዘሎ እዚ ሃዋህው፣ ህይወት ስለ ዝዘራእካሉ ኸኣ ብልቢ የመስግን። ፈለግ ድማ፣ ምሳና ኮይና እያ ትስሕቕ ዘላ ማለተይሲ። እንታይ ትብሎ ኣለክን ገለ ምናልባት? ንሳ እውን ካብኡ ብዘይፍለ ከም ዝሪኣ ዘለኹ ኣዝያ ተጻዋቲት፣ ሰሓቒት፣ ፍሕሽውቲ ምዃና እየ ዝሪኣ ዘለኹ። ፈለገይ ሽኮር። ቴንክ ዩ ማዕረይ። እሞ፣ ኣቐዲምና ገለ ህያብ ኣለካ መስለኒ ኤርሚ ሓወይ። እወ። ኣቐዲምና ክንህቦ ዝግብኣና እዩ ነይሩ፣ ግን እወ፣ እወ። ዕላሎም ሃሪፍናዮ ጸኒሕና። እወ፣ እንታይ ድዩ እቲ ምቁር ዕላል፣ ተዓዘብትና ኸኣ በዚ ይከታተሉና ስለ ዘለዉ፣ ነቲ ህያብ ብኸምኡ ኢና ኣደንጉይ ኣቢልናዮ። ከነጸብዮም ኣይደለናን፣ እወ። ከነጸብዮም ኣይደለናን። ጽቡቕ። ኣነ እኮ በዛ ወገነይ ኣብዚኣ ዝሪኣ ዘለኹ ካርተሊና ህድሞና ነባሪት 2024፣ እዚኣ ኣብዚ ስታንድ ንሪኣ ዘለና እያ። ብልክዓ ህድሞና እዚኣ እታ መሰረትና፣ እታ መንነትና። ኣነ ናይ ህድሞና ደስ ካብ ዝብለኒ ነገር፣ ምናልባት ሕጂ ኢና መደቀሲ ደሊና፣ ሳሎን ደሊና፣ ገሌና ነጋፍሕ እምበር፣ ኣቦሓጎታትና ክሳብ ክንደይ በላሕቲ እዮም ዝገርመኒ። ምኽንያቱ ሲ፣ እዚኣ ጫፍ ዘላ ተሪእናያስ ከም ኮሬድዮ ንጥቀመላ ኣለና ኣብዚ ግዜ እዚ። ሳሎን ነይርዎም እዩ፣ መደቀሲ ነይርዎም እዩ፣ ክሽነ ኸኣ ነይርዎም እዩ። ሕጂ ኣብቲ ባህሊ ስለ ዝነበረ እዩ ዝሑል እምበር። እዩ ኸኣ። እ? ልዕሊ ዝኾነ ህድሞ። እዋ። ዋላ ጸሓይ፣ ዋላ ቀሪበ ዝበልካ ንመሬት ክዝሕል መዓት እዩ ኣብ ውሽጡ። ዝሕል ኣለዎ። መዓት እዩ፣ ኮምፎርት ኣለዎ። እዋ። ህድሞ። ምናልባት ሕጂ ሰብ ሕጂ ድመጸ መስሎ ኸውን እዚ መደቀሲ ናትካ ምፍላይ፣ ናይ ወድኻ ምፍላይ፣ እዋ። ገለ መለ እምበር እቲ ነገራት ይመጽ እዩ። ምሸት ከኣ ቁሪ ኣይሕልፍኒ። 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 እዋ። ጥዑም እዩ። ሕጂ ንኽትነብረሉ እቲ ህድሞ ሲ ብጣዕሚ እዩ፣ ኮምፈርት። ኣብኡ ዕትሮ እውን ኣሎ። እቲ ዕትሮ ኸኣ ናፍቀ ደሓነ ዕላል ኮነና። እቲ ጽቡቕ። ዕትሮ ማይ እዩ። ፍሪጅ እዩ። ፍሪጅ ምሽ ንገብር ኣለና ዘለና። እዋ። ባህላዊ ፍሪጅ ከኣ እንታይ እዩ? ዕትሮ እዩ። ኣብኡ ካብታ ዕትሮ ማይ እንተሰቲኻ እንታይ እሞ ክጥዕም መዓት እዩ በቃ። እዋ። ፍሪጅ ዋላ ሓንቲ ኣይኮነን። እዋ። ብኸምዚ ሓደ እዋን ሲ ፍሪጅ ዓባይ ትብል ግጥሚ ከማን ገጢመ ነይረ። እዋ። ፍሪጅ ዓባይ። ትዝክራ ዶ? ነንእሽተይ ዝክራ። ኣብ ጋዜጣ ሳውፅያ ነይረ። ፍሪጅ ዓባይ እንታይ እያ? ኣብታ ህድሞ ዘላ ዕትሮ እያ። እዋ። ማያ ክሳብ ሕጂ እየ ዝዝክሮ። ኣበይ እሞ ሕጂ ተዝምለሶ፣ እቲ ህድሞ፣ እታ ዕትሮ እውን ተትጸንሓንስ፣ እወ። ዋላ ልበይሲ ጠለስ ምበለ። ሕጂ እታ ፍርጅ ዓባይ፣ ፍርጅ ዓባይ ስርሓት ካይላ፣ ብዘይ ኤሌክትሪክ ትዝሕል ባዕላ ገለ ገለ ከምኡ ዓይነት። ማይ ብጣዕሚ እዩ ዝሕል። እዋ። ሕጂ ይገርመካ እቲ ሓይልን ብልሕን ናይ ኣቦሓጎታትና ክሳብ ክንደይ እዋ። ነይሩሲ ብጣዕሚ። ይገርመካ እዩ። ፈጠራ ደኣ ኣብኡ እዩ ሓሊፉ። እወ፣ እሞ ኣነ ክጅምረለን ነዘን ኣሕዋተይ እዛ ዘዳለኽዋ ህያብ፣ ሓሓንቲኹም፣ ክህበኩም እየ። ወጊሑ ሓወይ፣ ርሑስ በዓል ትንሳኤ፣ እንቋዕ ክብረት ኣብቅዓና። ይሃበልና። ፈለግ ሓፍተይ Thank you፣ ከዓ እንቋዕ thank you። ኣብቅዓና። ክብረት ይሃበልና። እሺ። ክብረት ይሃበልና። እዞም ህድሞና ብጣዕሚ ኢና ነመስግኖም። ብጣዕሚ፣ ናይ ብሓቂ። ሓደ ካብቲ ህድሞና ንባዕሉ ከም ዝብለካ ዝጸናሕኩ፣ ኣብ ህድሞና ኮንካ ኢንተርቪው ምግባር፣ እቲ ህድሞ፣ እቲ ዝዓበናሉ ኩሉ፣ ኩሉ እዋ። ስለ ዘዘኻኽረካ ብጣዕሚ ደስ ዝብለኒ ማለት እዩ። ህድሞና ነባሪት ከዓ ካብዚ ንላዕሊ ብተዓጻጻፊ ክትምዕብል፣ እሙንቶ ኣለኒ ማለት እዩ። እወ፣ ንሕና እውን በዚ ኣጋጣሚ እዚ ብፍላይ ኣብቲ ተፍርዮም ስራሓት፣ ኣብቲ ባህላዊ ነቲ መንነትና፣ ነቲ ቤትና ዝገልጽ እትገብሮ ስራሓት፣ እወ። በዚ ኣጋጣሚ እዚ ብሽም ህድሞና ከመስግነካን ንዝያዳ ድማ ኣብኡ ኣብቲ ባህልና ክትጽዕረሉ ከዓ በዚ ለበዋ እወ፣ ጻዕሪ ኢና። ንፈቱ። ጽቡቕ። እወይ ዝሓዳሪ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። እወይ ዝሓዳሪ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። እወይ ዛምንባሪ ብዘይ ብኣኹም ዶ ተመሊስናኩም ኣለና ዝኸበርኩም ተኸታተልትና። ደጊመ ደጋጊመ ርሑስ በዓል ክብል እደሊ። እዚ ትርእይዎ ዘለኹም መደብ ምስ መምህር ወጊሑ ምስ በዓልቲ ቤቱ ፈለግ ነዳልዎ ዘለና ናይ በዓል ዕላል እዩ። ሄሉ ሓፍተይ ከኣ ገለ ሓቢእኪ ነይርኪ ህያብ። መቸስ ኣይኣምነክን እንዲ ኣነ ገለ እንዲኺ ሓቢእኪ ትመጽኢ። እስኪ እንታይ ኢኻ ተበርክትሎም? ተኸታተልትና ኣብ ዘለዎ ርሑስ በዓለ ፋሲካ እንዳበልኩ ንስድራ ቤት ወጊሑ ፍስሃጼን ከኣ ኣብዚኣ ሕብስቲ ኣላ። ዋ፣ ኣንታ ካብ ህያባት ገብረ እንዳ ትንሳኤ በዚሕና። ፓስቸርያ ሰሚራ የማነ ኩሉ ግዜ ትተሓባበረና ማለት እዩ። ናይ በዓለ ትንሳኤ ትገልጽ ዴኮሬሽን ዘለዋ ማለት እዩ። ቀሪብናልኩም ጸኒሕና፣ ደጊምና ርሑስ በዓል። Thank you, thank you። ሕጂ ዳሞ ዋላ ሓንቲ ምግዛእ የድልየኒ እዩ። ኖ፣ ኖ፣ ክሳብ ሕጂ እኮ ኣዲኣ ከም ትገዝኣላ እንዲያ ክትነግረና ጸኒሓ። እወ። ምምጻእ ኣይተርፋን። ሕጂ ዳ ናባይ ደሓን። Thank you፣ የቐንየልና ብጣዕሚ። ገንዘብኪ ህድሞና ነባሪት ሕጂ እውን እዚኣ ሂቦምና ኣለዉ። ዋ። ኣንታይ ድየ ዘኪረ፣ ከምዚ ክትምርዖ ከለኻሲ፣ ሸሓኒ ምስ መቑረሶ ቀደም ኣብቲ ባህላዊ እወ። ሸሓኒ ንስኻ መኾምብያ ነይሩ። መኾምብያ ምስ መኾምብያ። ምስ መብልዕ ቁርሲ። ሰይ፣ ሕጂ ከኣ እቲ ህያባት፣ እቲ ህያባት እንዲ በብሓደስ እወ። ይቕጽል እዩ ዘሎ። ጽቡቕ። እወ፣ እወ። ዘውጻእኩሞ ተካልኩም። ኣሜን። በዚ ኣጋጣሚ ከኣ ኣብ ኩሉ ኩርናዓት ዓለም ዘለኹም፣ ሼር፣ ሳብስክራይብ፣ ኮመንት፣ ላይክ፣ በዚ ዝገብሩልና ዘለዉ ክዳንና ከዲኖም ጊፍት እንዳሃቡ መዓት እዩ በቃ። ተሓጒስና ኢና እሞ ሼር፣ ሳብስክራይብ፣ ኮመንት፣ ላይክ ከኣ ኣይትረስዑ። ብስምና እስከ ሕጂ ግበርዋ። ጽቡቕ። የቐንየልና መምህር ወጊሑ። የቐንየልና መምህር ወጊሑ፣ የቐንየልና። ተሓጒስኪ ዶ? ብጣዕሚ። ሕጂ ኸ መጺእና ኣሎ። መምህር ወጊሑ፣ ኣብ ዝሓለፈ እዋን ኣነ ብማዕርግካ ክጽውዓካ እንድዩ ደስ ዝብለኒ፣ እወ። ግን ከኣ እቲ ቅርበት ከኣ ስለ ዘሎ ኣብ ስራሕ ወጊሑ ኢለ ተጸዋዕኩኻ ከመይ? ጸገም የብሉን። ሓራይ። እወ። ምስ ፍቓዱ ክኾነልና ኢለ እየ። ጸገም የብሉን። ሓራይ ወጊሑ ሓወይ። ፍቑድ። ኣብ ዝሓለፈ እዋን ምቁር ውድድር ምስ መብሬ ተወዳዲርካ ነይርካ። እወ። ደስ ዝብል ሰብ ህዝቢ ዝተሓጎሰሉ፣ ብዙሕ ተዓዛቢ ርእይቶ ዝሃበሉ፣ ደስ ዘብል ውድድር እዩ ነይሩ። ኣብኣ ትዝክራ እንድሕር ኮንካ፣ ንሕና እኮ ንዝክራ ኢና። ተዓዘብትና እውን ይዝክርዋ እዮም ነዛ መብጽዓ እዚኣ። ህድሞና ነባሪት ኣብ ዝመጽእ ዘሎ እዋን ከም ህያብ ናይ ናትካን ናይ በዓልቲ ቤትካን ስእሊ ክንበካ ኢና ኢልና ቃል ኣቲናልካ ነይርና እሞ ኣይረሳዕናያን ዘለና ግዜ ኢና ንጽበየላ ነይርና። ነዛ እዋን እዚኣ ኸኣ ተጸቢና መጺኻና ኣለኻ እሞ ኣነ እውን ካብዞም ብፀተይ ኣይክሓምቕን እየ። ምሕማቕ የለን። እስኹም ደዳለኹምዎ ጥራይ እንድሕር ነጊርኩምዎ ፀኒሕኩም፣ ኣነ ኸ ቃል ዝኣተኽዎ ሓቢአ እያ ፀኒሐ። Thank you, thank you. ሕራይ ወጊሑ ሓወይ። እዋይ፣ በዚሕና። እዚኣ በዚሕና። ናይ በዓል ትንሳኤ ህያብ እያ። የቐንየልና። ዋይ፣ የቐንየልና። ኣብ ገዝኹም ይውዕለና። ኣሜን፣ ኣሜን። የቐንየልና ፈለግ ሓፍተይ። ብጣዕሚ ኢና ነመስግን። እንታይ ክንከፍታ? እዎ፣ ከፊትካ። ከፊትና ክንርኢ። ህድሞና ነባሪት ሕጂ እውን ገና ጊፍትታት ይቕጽል እዩ ዘሎ። ዋ፣ እዚ በል እስከ እምቤተይ ንኽፈቶ። ዳርጋ ሕጂ ኸኣ ሓደ ዓቢ ህያብ እዮም ሂቦምና ዘለዉ። ህድሞና ነባሪት ቃሎም ኣይዓጽፉን እዮም። ብጣዕሚ። ብተግባር እዩ ንኹሉ። Thank you. ንሕግዝ ዶ ክንመጽእ ዋላ ከመይ ዋላ? ገርመካ። ማራ ገጂፋ። ዋው። ገልበጣ ኢኻ። ገልብጥ እያ። ዋው። ዋው። ብጣዕሚ ዘሐጉስ እዩ። Thank you. ኣዝያ ጽብቕቲ ስእሊ እያ። Thank you, thank you. ገንዘብኩም፣ ገንዘብኩም። ህድሞና ነባሪት ደወሉልና። ገንዘብኩም። እንዳመስገና ኢና። ሕጂ እውን እዚ ሂቦምና ኣለዉ። ዋ፣ እዚ ንዘለኣለም ዓብዪ መዘከርታ፣ ሓወልቲ፣ ሓወልቲ። ኣነ ኸኣ እታ ህድሞ ባዕላ ነታ ህድሞ መሲልካ ጸኒሑ? ኖ፣ ኖ። ኣብታ ህድሞ ሓወልቲ ንሕና ኸኣ ንሰርሕ ኢና ኣብታ ገዛና። በቃ። ህድሞ ሓወልቲ ንሰርሕ ኢና። ናይ ብሓቂ፣ ናይ ብሓቂ። Thank you. ንበሩ፣ ንበሩ፣ ሓራይ። ንበሩ። ሕራይ፣ ኮፍ በሉ፣ በሉ። ንሕና ኸኣ በዚ ኣጋጣሚ እዚ ምስ ፍቕርኹም፣ ምስ ክብርኹም፣ ምስ ቃል ኪዳንኩም፣ በዛ ዘለኹማ ፍቕሪ ስጋዕ መወዳእታ ኣምላኽ የንብርኩም። ኣሜን። ኣሜን፣ ኣሜን። ኩሉ ጸጽብቑ ንዓኹም ይሃብኩም ኢና ክንብል ንደሊ። ከምዛ ዘለኹማ ብስሓቕ ቀጽልዋ፣ ብደስታ፣ ብሓጎስ፣ በዚ ፈገግ ድብል ገጽኩም ቀጽልዎ ህይወትኩም ኢና ክንብል ንደሊ። ሕራይ ገንዘብኩም። Thank you. ምስኣ ኣስዕብ ኣቢለ እንታይ ክብለኩም ደሊ? ሕጂ እዩ ዝሓለፈ እዋን እዩ ነይሩ መርዓኹም፣ ሓደሽቲ መርዓውቲ ኢኹም ዘለኹም። እዋ። ህዝቢ እውን ተዓዚብዎ እዩ ናይ መርዓኹም ጽምብል። እዋ። እስኪ ድሕሪ ናይ ፍቕሪ እዋን ኣብ ሓዳር ኣቲኹም፣ ኣብ ናብራ ኣቲኹም፣ ኣብ ሓዳር ዘሎ ህይወት ከመይ እስኪ ኣዕልል ኣብሉና። ካብቲ ፍቕሪ ዝነበረ እዋን ሓዳር ናብራ እትው ምስ በልካ። ሓዳር ጥዑም እዩ። ኣነስ እንታይ ክገብር ክሳብ ሕጂ ጸኒሐ ኢለ። ምኽንያቱ ፈቐዶ፣ ፈቐዶ ካፈሲ ቁሩብ ሕጂ፣ እንታይ ሓዳር፣ እዚ ሓዳር ብዓብዩ ሕጂ ኢና ኸኣ ንኣትዎ ዘለና። ግን ብጣዕሚ ምቁር እዩ። ዋላ ብኢኮኖሚ ክትሪኦ ከለኻ። ምኽንያቱ ሲ፣ እዞም ስኮብላውያን ኣብ እንዳ ካፈ ፋታ እዩ ምግብና። ኣብኡ ከይድካ ኢኻ ፋታ ትበልዕ። ሕጂ ካብ ከምኡ ዝተኸሸነ መግቢ፣ ሰበይተይ ከኣ ትክሽን መዓት እያ መግቢ። ከሽና ትጸንሓኒ። ዕድለኛ ኢኻ። ብጣዕሚ። ሕጂ መግብኻ ቁሩብ፣ ንግሆ እውን ተሲእኻ ኩሉ ቁሩብ፣ ክዳንካ ሕጹብ። ዋ፣ እዛ ንግስነት እዩ። ንግስነት ናይ ብሓቂ። እወ፣ ሕጂ ሓዳር ጥዑም እዩ። እተን ካፈ ግን ምናልባት ፋታ ምብላዕ ገዲፍናዮ፣ ሕጂ ተቐይሞምና ኣለዉ። በዓል እንዳ ተስፋይ ቤት ቁርሲ ገለ። ፋታ ረሲዕኻዮ፣ ምስ ተመርዓኻ ገዲፍካዮ ገዛና። ፋታ ኣይኮነን፣ ሕጂ ገዓት፣ ንግሆ ገዓት ምቑራስ እዩ። ቀትሪ እውን ምሳሕ፣ ኩሉ ምሳሕ ተዳልዩ ዘሎ ንገዛና ኢና እንዳበልካስ ጥዑም ነሕልፎ ኣለና ማለት እዩ። ጽቡቕ። ኣና ወገን ከም ዘሎ ማለት እዩ። ግርም። ከምኡ ዶ ፈለግ ሓፍተይ። ትጽብጽቦ ትሓስቦ ነርካ ትኸውን ቅድሚ ምምርዓውካን፣ ድሕሪ ምምርዓውካስ ብዛዕባ ሓዳር እንታይ ትሓስብ ነርካ ትኸውን? ልክዕ ከምቲ ትሓስቦ ነበረ ዶ ጸኒሕካ? ንኣብነት ገለገለ ሰባት ቧ ከይኣተውዋ ከለዉ ሓዳር ኒዮ በሎ። ቧ፣ ከቢድ እዩ፣ በቲ ንብረት፣ በቲ ሰሓብታስ ገዛ ትጽእዶ እንታይ ዶ ገለ ዝብል ኣረዳድኣ ሒዞም ናብ ሓዳር ዝኣትዉ። ኣብኣ ከለኹ እንታይ ክሓተካ ወጊ ሓወይ? ሓዳር ከምቲ ሓሲብካዮ ዝነበርካ ዶ ጸኒሕካ? ንኣብነት ገለገለ ሰባት ዋላ ደይተመርዓው ከለዉ፣ እቶም ደይተመርዓው ከየድለኪ ትሰምዓ ኣለኻ? እወ። እቶም ደይተመርዓው ዘውርይዎ ወረታስ እወ። እንታይ እዮም ሓዳር ከቢድ እዩ ነብሎ በጃኻ። መጀመርታ ባጀት ክህልወካ ኣለዎ፣ ኣርማድዮ ሒዝካ ክትኣቱ ኣለካ፣ ዋላ ሳሎን ዶ ፍሪጅ ሓጻቢት ገለ እዚ ኩሉ ጌርካ ክትኣቱ ኣለካ ኢሎም፣ ነዚ ሓዳር ዘይኣተውዎ ሰባት ኣለዉ። እወ። ወጊሓ ወይ ከስኻ ከመይ ኢኻ ተዳሊኸሉ ኔርካ ንሓዳር ኣብ ኣተሓሳስባኻ? ልክዕ ከምቲ ዝሓሰብካዮ ዶ ጸኒሕካ? ዋ፣ ሓቅኻ እንዲኻ። ሕጂ ብዙሓት ጀምዓ ኣለውና። ጀምዓ ማለት ናይ ስኮብሊ። እወ። ናብቲ ስራሕ ጥራሕ ዘድሃብና። ኣፋታ ኣተላለኻዮ። እወ፣ ኣፋታ ኣስተላለኽዎ ዋላ ጭርሖ ነይርና። እንታይ ዝብል ጭርሖ? ብሽጉርትስ ኣይንነብዕን ኢና። እወ። ኣታ ቀጽል ኢና ስቕ ኢልና። ወይ ናይ ስኮብሊ ቴማ፣ ሃላ። እዛ ብሽጉርቲ ንነብዐና እንታይ ማለት እዩ? ስኮብሊ ኮይናስ ክንቅጽል ኢና ማለት እዩ። እወ። ማለት ስኮብሊ ሲ፣ ኣና ሲ፣ ኣየንበርክኸናን እዩ ዝዓይነት። እወ። ኣብቲ ኣርቲ እውን ነጥፍ ኢና ብዙሓት ኣለ፣ ማለት ሲ፣ ዓይና ኣብ ኣርቲ ነጥፍ ኢና፣ ብስራሕና ኩሉ፣ ኩላህና፣ ማለት ዓቕምና ሲ፣ እወ። ነወፊ ኢና፣ ንሰብ ንምህር ኢና፣ ሰብ ክምርዖ ኣለዎ ኢልካ ትምህር ኢኻ፣ ገለ እወ። መለ እኮ በቲ ስራሕ። ግን ኣጋጣሚ ኣለና ውሱናት ነይርና ማለት እዩ። ሕጂ እኳ ገሊኣ እንዳመለቆት፣ እንዳመለቆት ካብታ ጉርም ዳርጋ ዝበዝሐ ሽጉርትን ቢዕዋስ ትኸይድ ኣላ። እወ። እወ። ናብ ሓዳር ትኣቱ ኣላ። ሕጂ እዚ ትብሎ ዘለኻ ካልኩሌሽን ኣብኡ ይለዓል እዩ። እወ። ሓዳር ከምዚ ዶ ኖርማል እዩ ክስታይ ዶ፣ ክስታይ ዶ፣ መዓት ካልኩሌሽን ኢኻ። እወ። ዋላ እታ መርዓት ከምዚ ክትከውን ኣለዋ ዶ እንታይ ዶ ስልካ ኢኻ በቃ ትህውትት። እወ። ሕጂ ምስ ኣተኾ፣ ንሓጽር ከነብሎ፣ እቲ መጀመርያ ሓዳር ዋላ ብስድራ ቤትና በቲ ባህሊ እንድሕር መጺእና፣ ዝኾነ ትሕዝቶ ከይሓዙ እዮም ዝመጹ። ሓንቲ ታኒካ፣ ሓንቲ ጻሕሊ፣ ኣነ ንዕኡ ናብቲ ካልቸር ከይደ ተመሊሰ፣ ዋላ ንስድራ እውን ኣቦይሲ፣ ክትምርዓው ከለኹምሲ እንታይ እንታይ ነይሩ? ዋላ ሓንቲ ጥራይ ኢልና። ቁሩብ ከ? ዋላ ሓንቲ እንታይ ጥራይ ኢልና፣ በቃ። ጻሕሊ ሽዑ ኣዴኻ ሓማት ጻሕሊ ትህባ፣ ሰብኣይካ ገለ ገብር፣ ገለ ዋላ ሓንቲ ገዛ ክሽነ ሰርሕ፣ ከምኡ እንዳበልካ እዩ። እቲ መስርሕሲ ካብ ዜሮ እዩ ዝብገስ። በቲ ባህላዊ መርዓና እንተርኢናዮ፣ ካብ ዜሮ ተበጊስካ ክልቴኻ ሽዑ እንዳማዕበልካ ትኸይድ። እንዳመላእኻ ትኸይድ። እንዳመላእኻ። ከምኡ እዩ ነይሩ። ሕጂ ኣነ እውን ዝሓስኮ ኣይነበረን። ከምዚ ንመርዓሲ ኣይ ተዳልየ ከምዚ እዚ ኖርማል እዩ ዶ እቲ ገለ ከምኡ ዝበሃል የለን። ዋላ ሓንቲ ከምኡ ኣይገበርኩን። ክኣትዋ እየ፣ ከምዛ ናይ ኣቦታተይ ስነይ ነኺሰ ጽቡቕ። ክኣትዋ ኣለኒ ኢለ ወሲነ ኣትየያ። ምስ ኣተኹዋ ኸዓ መቂራ ከምቲ ዝበልኩኻ እዩ ማለት እዩ። ስለዚ ዋላ ሕጂ እውን ነዞም ዝፈርሑ ሓዳርሲ ክሳብ ብምንታይ እዮም ዝገልጽዎ ገሊኦም? ሽርሸራ እኳ እዩ። ሓዳር ሻሻይ መደበር እዩ ገለ ብለኻ፣ ከምዚ መእሰሪ ገለ ማለት እዩ። ከም መደበር፣ ዋ፣ ከመይ ኢሉ እዩ መደበር? እዛ ኩላ ሓዳራ ገይራ እናኸደስ ንሕና ኣብዚ ኢልና ኣቲናዮ፣ ምስ ኣተናዮ ሕጂ እንታይ ጸኒሕና መስለካ? ዋላ ኣብ ኢኮኖሚ እየ ዝብለካ ዘለኹ፣ እዚ ኣብ እንዳ ሻሂ ተጥፍኦ ዝነበርካ ገንዘብ ኩሉ ዕቀበልካ። ምሳሕኻ ስሩሕ ጸናሓካ፣ ንግዜኻ ማለት እዩ። ክዳንካ ሕጹብ ጸናሓካ። መማኽርቲ ኣላትካ በዓልቲ ቤትካ። ቀንዲ ኸኣ መኣስ የማርረ ኮሮና ተፈላለ ምስ መጸ ማለት እዩ። እወ። ኮሮናስ ከብሉ ኮይነስ በይነይ ተፈለ። እወ። ሰብ የብልካ፣ ኦም የብልካ። እወ። እዋ፣ እንታይ ዝገብር ዘለኹ? እዛ ዓለም ሪኣ ኣለኹ ብኮሮናን ብገለን ዝንታ ኮይነ እየ ኸ ሰብ ዝገብሮ ዘይገብር። ካብ ሽዑ እየ መጺኡ እቲ ሓሳብ። ያ። እንጂ ካልኣይተይ ክምጽእ ኣለኒ ኢለ እንዳሓሰብኩ ጸኒሐ ማለት እዩ፣ ኣቲናዮ። ስለዚ ሓዳር ምቁር ምዃኑ እየ ኣነ ክዛረበሉ ዝደሊ ማለት እዩ። ገሊኦም ካብቶም ምሳይ ዝተረፉ ኣሽኪዐዮም ዝተመርዓኹ ብጾት እንታይ ይብሉኒ? እምቧ፣ ሓዳር ከመይ? ዋ፣ ጽቡቕ ብጣዕሚ። ክትምርዖ ኣለካ፣ ገለ መለ ገለ ብሎ ንሓደ ካብ ኣዕሩኽትና እዩ። ዋይ፣ ገና ካይጀመርካዮ ሰው ኢልካ ክትምርዖ ኣለካ፣ ገለ መለ ኣብ ውሽጢ እቲ ሓዳር ዘሎ ክትፈልጦ ዲኻ? እንታ እቲ ዋላ ሓንቲ ዘለውሉን ሰው ኢልኩም ከብቁር እዩ ትፍርሕዎ ሓዳር ጥዑም። ዋይ፣ በል ቀዳማይ ዝቐልጠፈ መዓድ ኢለ ሰይመካ ኣለኹ ኢሉኒ። ዝቐልጠፈ መዓድ። ከይተሞከርካ ክትምዕድ ጀመርካ። ዓመት ከይገበርካ ምዕድከ ደኣ። ኣነ ቅድማ የፋእ ደሓነይ ጽቡቕ ኣለኹ ክሳብ ሕጂ። ኣነ ጽቡቕ ኣለኹ ገለ ኢለ። ጽቡቕ መለልካ ወጊ ሓወይ። እስከ ፈለገይ ትብልዮ እንታይ ኣሎ ብዚ ርእሲ እዚ? ንዓኺ ዕድል ክንህበኪ። ኩሉ እኳ ወዲእዎ እንዲ፣ ግን እንታይ ብዛዕባ ሓዳር ሕጂ ጥዑም እዩ። ብፍላይ እንድሕር ተሳኒኻ ተፋቒርካ ተኸይድካ፣ ከም ሓዳር ጥዑም የለን። ድሕር ባእሲ ጭቕጭቕ ሃልይኻ ከምዚ ከም ቁርጥ ማሲ ብዙሕ ነገር ኣሎ ኣብ ሓዳርሲ። ሓዳርሲ ከቢድ እዩ። ንሕና ጀመርቲ እንዲና ዘለና፣ ኣብኡ ኣይበጻሕናን። ኣይ ሆፕ ይመልአልና ኣምላኽ። ጽቡቕ ኣለና ስጋብ ሕጂ። ሓዳር ከኣ ጌና ቆልዑ ምስ ኣምጸኻ፣ ናይ ከምዚ ናይ ከምዚ ምስ ተወሃሃልካ ኢኻ ኩሉ ነገርሲ ሽዑ እዩ ዘሎ ማለት እየ። ሪሊ ጽቡቕ ጌርካ ምስ ኣተኻዮ ብዙሕ ነገር ኣሎ። ሽዑ ኢኻ ዝኾነ ነገር ከጋጥም ድዩ ወይ እንታይ እዩ፣ ሽዑ ኢኻ እንታይ ዝበሃል ትገብር። ሕጂ ስጋብ ውላድ ዘይመጸ ወይ ብዙሕ ነገርሲ ጽቡቕ ኣለና ማለት እየ። ጽቡቕ፣ ጽቡቕ። ውላድ ተመጺኡ ኸኣ መሊሱ እዩ ክምቅር። ምኽንያቱ ውላድካ እንዳረኣኻ ማሙሽ ገለ ስም ናይ ፓምፐር ግዛእ ምስ ተባሃልካ ከይት ንውላድካ ንኩሉ ነገር። ሕጂ እንታይ ብሓፈሻ ሓዳር እኮ ሸብ የትሕዘካ። እቲ ጽቡቕ ነገሩ ክንፈልጥ ንክእል ኣለና። ሰዓት ክንደይ ኢኻ ክትኣቱ? ሓደ ሰብ ፍኑው ዝነበረ ሲ ብናይ ባህል ዋላ ክንገልጾ ብዕራይ ሲ ኣብ ኣርዑት ይኣቱ። ይሓርስ፣ ክሓርስ ከሎ ማለት እዩ። ሓዳርካ ከምኡ ክንሪኦ ንኽእል። ሕጂ ዕላምኡ ፈሊጡ ኣሎ። ክሓርስ እዩ፣ ካብኡ ከዓ እኽሊ ከፍሪ እዩ። ሰብ ከዓ ከምኡ እዩ፣ ዕላምኡ ፈሊጡ ኣሎ። ሓዳር ምስ ኣተወ ታርጌቱ ፈሊጡ ኣሎ። ኣርማድዮ ድያ ጎዲላቶ፣ ሰሪሑ ክምልእ እዩ። ዕላማ ብዓብዩ ከዓ ወሊዱ ከዕቢ ከምህር እዩ፣ ከፍሪ እዩ። ስቕ ኢልካ ጥራሕኻ ከይድካ ደኣ እሞ እንታይ ፋይናልከ? ስለዚ ኣነ ብኸምዚ ዝሪኦ ቆልዑ ክመፁ እዮም። ምስ መፁ ከዓ ዝያዳ እዩ ቤት ዝማሞ ከምቲ ዝነበርናዮ ኣተዓባብያና ስድራና ንዓና ከዕብዩ ከለዉ ከምኡ ማለት እዩ። እዚኣ ንወደይ ገለመለ። ሓላፍነት ምስካም ማለት እዩ ብዓብዩ። ሓላፍነት ምስካም። እዎ፣ ሕጂ ነዚ ሲ ኣሜን ኢልና ናቱ ዘለና እምበር፣ ኣነ እቲ ዝፈርሖ ዝነበርኩ ሲ ሰብ ክፈርሕ ከም ዘይብሉ ርእይተይ ክህብ ስለ ዝደለኹ እየ። ሰብሲ ኣብ ዘየፍርሕ እዩ ዝፈርሕ ዘሎ ማለት እዩ። ኣነ ብጣዕሚ እየ ካብቶም ኣዝዮም ዝፈርሕዋ ንመርዓ እየ። ፈሪሖም ኣፍሪሖም። እወ፣ ብጣዕሚ እየ ነዊሕ። ኮለል ኣቢልኒ። ክፈርሓ ነይረ እታ መርዓ። ጥዕምቲ እያ ነይራ መርዓ። እዋ፣ ብኸመይ ደኣ የእሚንክዮ ክትምርዓዊ ከም ዘለኩም? እዋ፣ ኣምላኽ ወዲኡሉ ከይከውን ማሲ ምፍራሕ ገለ እኳ ኣይኮነን እንዲ። እንታይ ይብለኪ ነይሩ ሽዑ እስከ ደሓን ዳርኩም? እንታይ ይብል ነይሩ እታ ናይ መርዓ ጉዳይ ክትመጽእ ከላ? ማሲ ይፈርሕ እምበር እንታይ እሞ ወላ ሓደ ነገር ማሲ ኣሎ ከም ዝብሎ ጸንሐ ሕጂ። እንታይ መኽኒ? ብዛዕባ ናይ ሽጉርቲ ተንብዓና ገለ ምሽ ክብል ጸኒሑ። ተንብዓ እምበር ኣይተንብዓና፣ ሕጂ ከምኡ ዝብል ጭርሖ ነይርዎም ክኸውን ይኽእል እዩ። ግን እቲ ዝጠዓመ ተመርዒኻ፣ ዝያዳ ሓዳር ጌርካ፣ ናብራ ጌርካ፣ ስቲል ነው በይንኻ ኮይንካን ተመሪዕኻን በበይኑ እዩ። ተተመሪዕኻ ቁም ነገር ትገብር፣ ብዙሕ ነገር ህይወት እዚኣ ንከምዚኣ ክትኮነኒ እያ። በይንኻ ስኮፕል ተኾንካ በል ከምዚ ሰሪሕካስ ንከብድኻ ምሻሉ ከምዚ ብዝጠዓመካ ትኸይድ ወይ ብዝጠዓመካ ትብል ፍኑ ማለት እዩ። ፍኑ ማለት እዩ። ድሕሪ ሓዳር ጌርካ ግን ትሓስብ ኢኻ። እስቲ ነቶም ዝውለዱ ቆልዓ ከይተረፈስ መጻኢኦም ተቐምጠሎም ካብ ሕጂ ሲ። ጽቡቕ። ስለዚ ዜርካ ዜርካ እታ ሓሳብ ነቶም ከም ቁሪ ዝፈርሕዋ ዘለዉ ነዚ ሓዳር ክትኣትውዋ ኣለኩም እዩ። እወ፣ ፋሲካ ኸኣ እንድዩ መርዓታት ይጅምር ኣሎ። ብዙሕ መርዓታት ዘሎ። በዚ ኣጋጣሚ እዚ ሓስቡ ካብ ሕጂ። ሓስቡ ዘለዎም፣ ኣብ ውሽጢ ሃገር ዘለዉ፣ ዋላ ኣብ ደገ ዘለዉ፣ ኩሉ እቲ ሰብ እንታይ ሒዘ ክብል የብሉን። ጽሩይ ልብን ርድኢትን ሒዝካ ጥራሕ ኢኻ ክትኣቱ ዘለካ። እንታይ ሒዘ ትበል፣ ሰበይቲ እንታይ ሒዝካ ወዲኣ። ሰበይቲ ጥራይ ሓዝ። ሓዳር ሲ ደድሊ። ምስኣ ኾንካ እናመላእካ ኣይትኸይድ። ናይ ብሓቂ ቅልጡፍ ማዕዳይ። ከተእምና ኸኣ ኣለካ። ናይ ብሓቂ እዚኣ ቅልጡፍ ማዕዳይ ናይ ብሓቂ ቅልጡፍ ማዕዳይ። ዝኸበርኩም ስኮብል ከምዚ ትርእይዎ ዘለኹም፣ ኣቱም ሽጉርቲ ኣይተንብዓናን እያ ትብሉ ዘለኹም፣ ዋጋ ናይ ሽጉርቲ ርኢና ኣለና። ኣብ ሓዳር እዩ ዝምርከስ እሞ፣ ኢድኩም ንሽጉርቲ ሂብኩም ናብ ኮሚደረ ልምልም ዝበለ እንተመጻኹም ይሓይሽ እዩ ዝብለና ዘሎ ወጊሑ ዋላ መምህር። ብንእሽተኻ እታ ሽጉርቲ እንተዘየንቢዓትካ እኮ ኣሪግካ ምስ ጎበጥካ ሽዑ ከተንብዓካ እያ። በቃ። እወ። እወ። መን ምስ ዝኾነ ቆልዓ እንተዘይወሊድካ ሽዑ ዘሎ ንብዓት። ተቆርጾም ሽጉርቲ ተንብዕነን ንቐድም ጥራሕ። እንዳነባዕካ። ሽጉርቲ ተንብዕነን። ፍትዋት ተኸታተልቲ ህድሞና ነባሪት፣ ከምዚ ትርእዩና ዘለኹም እዞም ክልተ ኳዕናናት ሰብ ሓዳር ኢና ዘለና። እዚ ዕላልና ብስሓቕ ዝዓብለሎ እዩ ዘሎ። ወጊሑ ኣፍካ ዘይኽድን ዕላላት እናምፀ እዩ ዘዘናግዓና ዘሎ። ካብኡ ዘይሰንፍ ከዓ ፍሕሽውቲ በዓልቲ ቤት ፈለግ ግደ ከዓ ከም ትርእይዋ ዘለኹም እንዳሰሓቕና ኢና ነዚ መደብ ነካይዶ ዘለና። ደጊመ ደጋጊመ ንዓኹም ንስድራ ቤትኩምን ርሑስ በዓለ ፋሲካ፣ እግዚኣብሔር ሓዳርኩም ይባርኽ። ኣብ ቅልጥፍ ዝበለ ግዜ ከዓኒ ውላድኩም መርኤና፣ ምክንያቱ ከምዚ ኢልና ማዕሪግና ሸነን ኢልና ክንስዕስዐልኩም መታን። ቴንክ ዩ ኣሜን። ሄሎ ሓፍቲ ኣብ ዋላ ጥምቀት ንዓኺ። ክንመጽእ ምእንቲ። እወ። ጽቡቕ። እስኪ ኣብዛ ፈሪሐ ክትብል ጸኒሕካ እሞ ከምዚ ገይሩ በቃ ከም ቁርና ስሓይታ እንደፍርሓካስ እንታይ ይኸውን ምኽንያት? እስኪ ንፈለግ ነጊርካያ ትፈልጥ ዶ? ንኹልና እስኪ እክብ ኣቢልካ ዕልለና ሕጂ ክፈኹሰልካ። እወ፣ ሓደ እቲ ዝበልኩኹ እንዲ ብዓብዩ ጉሩብ ምስ ኮንካሲ ከምዚ እሶም ስድራ ዝኾኑኻ ጽባሕ ከምኡ እዩ ዝመስለካ። እወ። እቶም ስኮብላውያን ምስ ተኣከብካ እኳ ኢኻ። የተዓሻሽዉኻ። እቶም ሽጉርቲ ምስ ተኣከብካ። ሕጂ እሶም ማለት ሲ ከምኡ እሱ ኣሎ። ኣብኡ ከዓ ኣክንዲ ዘመርዐወካ ሓሳብ ተምፅእ፣ ኣንፃሩ ሓሳብ ተምፅእ። ከምዚ ዝበልናዮ ሽጉርቲ ሳይነብዕን ኢና ገለ እናበልካ ትጭርሕ ማለት እዩ። ሕጂ ገዛ ዝበሃል ነገር ኣሎ። ገዛ ክትሕዝ ኣለካ፣ ኣርማድዮ ክትሕዝ ኣለካ፣ ደቂ ሎሚ ኩሉ ኣስቤዛ ክትቅርበለን ኣለካ፣ ቴሌቪዥን ዶ ገለ ዶ ኩሉ ምሻል እወ። 40 ዓመት ገለ ገይሮም ዘጥርይዎ ስድራና ሲ እወ። ንዑ ሲ ኣቐዲምካ ሲ ክቐርብ ኣለዎ ዝብል ርድኢት ነይሩ። ኣብ ነፍሲ ወከፍ ስድራና ግን ንኸይድ ንርኣዮ ማለት እዩ። ተዓባብያና ሲ መጎጎ ሎሚ ትገዝእ፣ ጽባሕ ከኣ እቲ ሳሎን ትገዝእ፣ ቀኒኻ ድሕሪ ሓደ ዓመት ከኣ ፍሪጅ ትገዝእ፣ ገለ ከምኡ እንዳበልካ ኢኻ እወ። ስቴፕ ባይ ስቴፕ። ነዚኣ ኢና ክንሕዛ ዘለና። ኩሉ ኣዋልድና ኣወዳትና ማለት እዩ። ከምታ ኣማጻጽኣና ከምኡ ርድኢት ክህልወና። ሕጂ ግን ከምኡ እንታይ ኣብ ገለ ገለ መንእሰያት እንታይ ይረአ እዩ? ካይተመርዓኻ ከለኻስ ኣርማድዮ ተምጽኦ፣ ጓል ከይሓዝካ እኳ እዩ። እወ። ሳሎን ተምጽኦ። ከምኡ ነይሩ። ሕጂ ሓደ ዓርክና ሓንቲ ገዛስ ዓጽዋ። እወ። ኩሉ ገዛ እዚኡስ ነታ ገዛ ዓጽዋ። እዋ፣ እንታይ ጓል ተይሓዝካሲ ስኢልካ ኣርማድዮ ድያ ሰበይቲ ክትኮነካ ዋላ ሳሎን? እወ። ሕጂ እዚ ኣተሓሳስባ እዚ ክፈርስ ኣለዎ። እቲ ዘሎ ሓራይ ክገብር ይኽእል እዩ፣ ክዳሎ ይኽእል እዩ። ግን ብሓፈሻ ኣብቲ ሓዳር ምስ ኣተኻ ክትገብሮ ከም ትኽእል ክትኣምን ክትክእል ኣለካ። እወ። በዓልቲ ቤትካ እውን ናይ ከምኡ እምነት ክህልዋ ክኽእል ኣለዋ። እታ ተምጽኣ ጓል። ብሓፈሻ እውን ከምኡ ክንከውን ይግብኣና ይብል ኣነ በቲ ናተይ ርእይቶ። እወ። እቲ ዘፍርሓካ እንታይ እዩ እንድያ እታ ሕቶ፣ እሱ እዩ ዘፍርሓካ። እንድሕር ናይ ሳሎን ጽቡቕ ሳሎን እየን ዝፈትዋ ደቂ ኣንስትዮ ገለ ብሉሃ። 30,000 ዶ 20,000 ዋጋ ትሓትት፣ 20,000 ገለ ብሉሃ። ቴሌቪዥን ትሓትት 10,000፣ ንዑ ትጽብጽቦ 100,000 ገለ ዝበጽሕ። ሽዑ 100,000 ንኸተብጽሕ እቲ ዓመታት እንታይ ይኸይድ? እሱ እዩ ዝኸይድ። እወ። እዚ ኣይከውንኒ ተባሂሉ በቲ ናተይ ኣተሓሳስባ ዝነግረካ ዘለኹ፣ እወ። እታ ሰበይቲ ጥራይ ትተሓዝ እምበር እቲ ንብረት ክተሓዝ እዩ። ክተሓዝ እዩ ሰበይቲ ምስ መጸ። ሰበይቲ መጽያስ ንብረት መጸ። ሕጂ እቲ ዘፍርሓካ ንብረት፣ እቲ ካልኩሌሽን ናይቲ ገንዘብ፣ እወ። ንብረት፣ ገዛ፣ ገለመለ ገለ። ንኣብነት ሕጂ እውን ንሕና ኣብ ንእሽተይ ገዛ ኢና ዘለና። እወ። ምክንያቱ ጽብብ ዝበለት እያ። እሳ ስስኮብል እንድያ ነይራ እሳ እውን። እወ። እሳ ትቕመጠላ ዝነበረት ኣብታ ጸባብ ኣለና። ክሳብ እታ ገፋሕ ገዛ ንረክብ። እወ፣ እያ። በዚ ኣጋጣሚ ንሓትነይ ከመስግና ደሊ። እወ። ኣነ ኣብቲ ገፊሕ ገዛ፣ ኣብ ናታ ገዛ ምሳኣ እየ ዓብየ፣ ኣብ ቃሓውታ ገፊሕ ቪላ ገዛ ኣብኡ እየ ዓብየ። እወ። ኣብኡ ምሳኣ ዓብየ፣ እሳ ጀርመን እያ ትቕመጥ፣ ኣብኡ ኮይነ ተማሂረ። ክሳብ ሕጂ ገዛ ክራይ ገለመለ፣ ናይ ገዛ ክራይ ሕጂ ኣነ ይፈርሕኒ ነይረ ማለት እዩ። ዋላ ሓንቲ ዘፍርሕሲ ነበረኒ፣ እንዳ ሓትነይ ስለ ዘለኒ፣ እቲ ገዛይ ስለ ዘለኒ። እቲ ዝበልኩኻ እቲ ንብረት በቲ ፊልም ክሰርሕ ትደሊ፣ እዚአን ንንብረት ተኸይደን ዳ ብምንታይ ፊልም ዳ ክሰርሕ እየ ዳ? ጉም ኢለን ዳ። እዋ። ሕጂ እሞ ሓዳር ትጽናሕ ከምኡ እንተኾይና ፊልመይ ክሰርሕ ከም እንዳበለ እዩ ተዳናጉዩ። ስለዚ ናይ ገዛ ሓትነይ በዚ ኣጋጣሚ ከመስግና ፈቱ። ኣስሊ ገብረ ማርያም እያ ትበሃል፣ ኣብ ጀርመን ዘላ ብጣዕሚ ኣላይት ስድራ እያ። ንዓና ንኻልኦት ቤተሰብ። ብዙሕ ቤተሰብ ትሕግዝ ኣደ እያ። በቃ ናይ ብሓቂ ኣደ። ሕጂ እውን ኣብኡ እቲ ገዛ ክንከውን ይግባእ። ስድራይ መፂኦም ሲ ኣብኡ እዮም ዘለዉ ኣብቲ ናተይ ገዛ። እወ። እሶም ዓበይቲ ስለ ዝኾኑ ንሕና ሕጂ በቃ ኣብታ ፀባብ ንፅናሕ እሞ ሽዑ ከዓ ገፊሕ ገዛ ምስ ረኸብና ከዓ ናብኡ ንኺድ። እቲ ሓዳር ግን ክቋረፅ የብሉን፣ ብፀቢብ ክጅመር ኣለዎ። ፍቕሪ እውን ኣብ ፀቢብ እዩ ዘሎ ተባሂልና ተረዳዲእና። እወ። ኣብዛ ፀባብ ኣብኣ ኢና ንቕመጥ ዘለና። ፅቡቕ። ፍቕሪ ጥራሕ ኣይፅበብ። እው። እወ። በቃ ሕጂ እቲ ሓንጎልና ገፊሕ ገዛ ስለ ዘሎ ኣይኮነን ዋላ ህይወት ኮ ጥዑም። እወ። ፅቡቕ ዓራት ኣምፂእኻ ኣይኮንካን ኮ ጥዑይ ጌርካ ትድቅሰሉ። ዋላ ብትኽትኽ ዝበለት ናይ ሓፂን ዓራት ከተደቅሰካ ትኽእል እያ። ዋላ መሬት ኣንፂፍካ ከተደቅሰካ ትኽእል እያ። እወ። ፅቡቕ ዓራት ገዚእኻ ስለ ዝገዛእኻ እሱ ጥዑም ድቃስ ክህበካ ማለት ኣይኮነን። ስለዚ እቲ ኣብ ንዋት ምእማን ሲ ክተርፍ ኣለዎ ኢለ ይሓስብ። እታ ናትና ኣካይዳ ከማ ዘላ ኣብታ ፅብብ ዝበለት ገዛ ኣለና። ገፊሕ ምስ ረኸብና ከዓ ናብ ገፊሕ ክንግዕዝ ኢና። ፍቕሪ ከዓ ኣብ ፀቢብ ኣሎ ማለት እዩ። ብሓቂ፣ ርኢናዮ ብሓቂ። ብተግባር ሲ ርኢናዮ ኣለና። ብጣዕሚ ፅቡቕ። ኣዝዩ ደስ ዝብለካ ነገር እንታይ እዩ ወጊሑ ሓውና፣ ብፍላይ ኣብ ደቂ ኣንስትዮ እዩ ዝረአ እዚ ልዕል ዝበለ ክስታይ ምድላይ። ማለት ኩሉ ሰብ ፅቡቕ እንድዩ ዝደሊ፣ ተኾነ ግን በታ ናብራኻ በታ ዘላትካ ምንባር እውን ኣይፅላእን እዩ። ግን ኣብ ደቂ ኣንስትዮ ቁሩብ ሽግር ኣላትና ብሓፈሻ ንኩለን ወኪል ክዛረብ ማለት እዩ። እወ። ዋላ ብዙሓት ኣይኮናስ ኣሎ፣ ግን ኣብቲ ርድኢት ናይ ደቂ ኣንስትዮስ ኣሎ ከምኡ እዩ። ንስኻ ብጣዕሚ ዕድለኛ ኢኻ ፈለግ፣ ኣዝያ ትርዳእ ጓል ኣንስተይቲ ብምርካብካ ብጣዕሚ ዕድለኛ ኢኻ። ከምኡ ኮይኑ ይስምዓኒ። ብጣዕሚ ባኢኻ ዘመስግን። ሰበይቲ ቅድም ክትተሓዝ ኣለዋ ዝብልኩኻ እሳ እያ። ብሓቂ። እወ። ቅድሚ ሳሎን ኣርማድዮ ገለመለ ሰበይቲ ክትሕዝ ኣለካ። ሳሎን ኣርማድዮ ናብ ደበልካዮ እዩ ስቕ ኢሉ ዝብለልካ። እወ፣ በቃ። እታ ከም ልብኻ ትኸይድ ሰበይቲ ተረኺብካ ግን ናብ ድላያ ተብሎ እያ ኣብኣ ጥራይ ንሳ እውን። ነተኩር ዘለና ማለት እዩ። እወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። እወይ ዝሓዳሪ ብዘይ ብኣኹም ዶ ትምቅሪ ብዘይ ብኣኹም። እወይ ዛምንባሪ ብዘይ ብኣኹም ዶ ዝኸበርኩም ተኸታተልትና፣ ድሕሪ እዛ ሓጻር መሰጋገሪት ሙዚቃ ተመሊስናኩም ኣለና። ከምዚ ትርእይዎ ዘለኹም ድምቕ ዝበለ ነዚ በዓል እዚ ኣሐጉስ ኣቢሉና ክውዕል ዝኽእል ዕላል ኢና ምስ እንዳ ኣቶ ወጊሑ ፍስሃጽዮን ንዕልል ዘለና። ንስኻትኩም እውን ምክትታልኩም ክሳብ መጨረሽታ ኣይተቋርጹ ኢና ንብለኩም። ሕጂ ወጊሑ ሓወይ ጸወታ እዩ ዘለና። ቁሩብ ነዚ ዕላልና ኣመንጉ ከነብሎ ምእንቲ። ጽቡቕ። ተዓዛቢና ምሳና ክስሕቕ፣ ንሕና እውን ዘለናዮ ሰሓቕ ክንቅጽሎ ምእንቲ። ሕራይ። ሕራይ። ጥዑም፣ ሕራይ። እዚኣ እዚአን ክህበኩም እየ። ሄሎ ሓፍተይ እዚአን ኣዳልያተን ኣለዋኹም። ኣላ። እሺ። ቦርድ ዝጸሓፋ ከነጽሕፈኩም ኢና። ሕራይ። ኣብ ኣላትኪ ርሳስ፣ ምስ ርሳሳ እያ? ምስ ርሳሳ እያ። ገለ ዓይነት። ኣውፅላ፣ ሃቢ፣ ሃቢ፣ ሃቢ። ከየሸግረኪ። ኣብዚኣ ሰለስተ ሕቶታት ኣለዋና። ነዘን ሕቶ እዚአን ክንሓተኩም ኢና። ነናትኩም ስምዒት ኢኹም ክትጽሕፉልና። ወጊሑ፣ እዛ ዝሓተካ ሕቶ ናትካ ዝስምዓካ ኣብኣ ትጽሕፍ። ፈለግ ድማ ልክዕ ከምኣ። ድልዋት ኢኹም ዘለኹም። እዋ። እሞ የሕዋተይ ብመን ክንጅምር? እዋ፣ ኣነ ዳ እንታይ እየ ድብል ዘለኹ፣ ማለት ሰብ ሓዳር ኮይኖም ኣሕሊፍካ ኣይወሃሃቡን እንድዮም። እወ። መታን ከይቀዳድሑ እወ። ንወጊሑ ናብዚኣ ከምጽኦ እየ። ጽቡቕ። ሰናይ ፍቓዱ ተኾይኑ ማለት እዩ። እወ። ምኽንያቱ የፍቅደልካ ድዩ? ንሎማዓንቲ ታቦትኡ የፍቅደልካ ድዩ? ኮፍ ክትብላ። ተተረዳዲኦም፣ ተረዳዲእኻ ዘይግበር ነገር የለን። በቃ። ክረዳድኡ ዕድል ንህቦም። ቅድም ክንሓቶ እወ፣ ንወጊሑ። ቅድም ንሓቶ። ወጊሑ ሓወይ ንኤርሚ ናብኡ ክንሰዶ ኢና። እዋ፣ ካብ ሰበይትኻ ምፍላይ እኳ ኣይፈቱን እየ። እወ። ግን ደሓን፣ ንግዚኡ ነዚ ጸወታ ንምቃር እወ። ጸገም የለን። ጽቡቕ። እሞ ቦታ ንቀያየር እሞ። ኣብዛ መንጎይን ኣነ ከዓ ዕላል ኣለኒ። መንጎ ሄሉን ኮፍ ከነብለካ ኢና። እዚ ዳ ከምዚ ተምሃሮ ኢና ዘኪርካ ንኸይቀዳድሑ። እወ። በቲ ሓደ፣ በቲ ሓደ ሰፈር ገላብጦም። ቦታ ኢኻ ፋሕ ተብሎም ዶ? ፋሕ ተብሎም። ጽቡቕ። እሞ እዞም ብጾተይ መና ከም ዝጅምር ንሕና እውን ምርድዳእ የድልየና እዩ እሞ ብመን ክንጅምር? ኤርሚ ሓወይ ብኣኻ ዶ ክንጅምር ወላ ብየሉ? ደሓን፣ ኣነሲ ብኣኹም ተጀመርኩም ሓይሽ። ታኹም ካልኣ ንየማን ዛዚኻ ቁርባን ኣይትፍለን ናብዚ ኸዓ ኣይተሻቕላ። ኣብ ማዕረ ኣሎ ንኽትብልሲ ኣይተሻቕላ ሓቀይ እንድየ። ሄሉየ ብኣኹም ተጀመርና ዝመደብ ደስ ምበለኒ። እወ፣ ጽቡቕ። ተሓተቲ። ነናትኩም ኢኹም ሕጂ ክትጽሕፉ። ፈለገይ እንታይ ኢሉ ክጽውዓኪ ከሎ ትሓርቂ? እንታይ ኢሉ ተጸዊዕኪ ኢኺ ትሓርቂ? ንዓኻ እውን ንሳ እንታይ ኢላ ክትጽውዓካ ከላ እያ ተሕርቐካ? እዚኣ ዲና ክንጽሕፍ? እወ። ነናትኩም። ንስኻ ሕጂ እታ ናትካ ትስምዓካ፣ ፈለግ ከኣ ናትኪ። ነናትኩም ኢኹም ትጽሕፉ። እዚ ትጽሕፍዎ ዘለኹም ማዕረ ክንደይ ትፋለጡ፣ ማዕረ ክንደይ ትናበቡ ንምግምጋም ኢልና ኢና ንሓተኩም ዘለና። እያ። ጽሒፍኪ? እወ። እራይ። ካልኣይቲ ሕቶ። ጽባቐ ጽሕፈት ነጥቢ የውህብ እዩ። ኣነ ጽባቐ እወ፣ ፈለግ ጽፍሪ ስለ ዘለዋ ሕጂ ኣይንግምግማን ኢና ደሓን። እወ፣ ርእየኪ ኣለኹ። ደሓን መምህር ዋነይሲ ኣይተርፍን እዩ ብዛዕባ ጽባቐ ጽሕፈት። እወ። ሰራ። ራሄል፣ ካልኣይቲ ሕቶ። ካልኣይቲ ሕቶ ንኤርሚ ሓወይ ክህቦ። ኤርሚ። እወ፣ እዚ ከምዚ የሎ ሓፍቲ ኣቐድም ኣቢላ ክትብሎ ዝጸንሐት፣ ኣብ ሓዳር ድሕሪ ሃሊኻሲ ክሳብ ክንደይ ኢኻ ትፋለጥ፣ ክሳብ ክንደይ ኢኻ ትናበብ እዩ እዛ ዕላማ ናይዛ ጸወታ እዚኣ። እንታይ ኢላ ክትጽውዓካ ከለኻ ባህ ክብለካ? ንዓኺ እንታይ ኢሉ ክትጽውዓካ ከሎ ባህ ክብለኪ? ኣብዚ ተስፋ ገብር ብዙሕ ዝበለ ጽሑፋት ክትጽሕፉ ክሕግዘኪ እውን ይኽእል እዩ ኣብ ምጽሓፍ። ከተጻሕፋ? ከተጻሕፋ። ጥራዝ ምሉእ ውቅጥ ኣሎ፣ ርእየ እንዲ ዘለኹ። ወጊሑ ደብዳቤ ድዩ ዝጽሕፍ ዘሎ? ከምኡ እዩ። ከምኡ ይመስል ኣላ። ናፊቓ ኣይከኣለትን። ማለት እንዳ ወጊሑ ከሎሲ ፍስሕ ፍስሕ ትብል ነይራ። እዋይ፣ ራሄል ቀልጥፍ እዛ ሳልሰይቲ ሕቶ እሞ። ሓራይ። ሓራይ። ብዙሕ ዝጸሓፍ ምሽ? እወ፣ እወ፣ ማለተይሲ ካብ ኩሉ። ወዲእኩም ዲኹም ካልኣይቲ ሕቶ? እወ። ሓራይ። ሳልሰይትን ናይ መወዳእታን ሕቶን ከኣ ከላልየኪ ከሎ፣ ሕጂ ንፈለግ እየ ክሓታ። ከላልየኪ ከሎ ዝበዝሕ ግዜ ምስ ሰብ እንታይ ኢሉ እዩ ዘላልየኪ? ማለትሲ ርዱእ እንድዩ፣ ግን ካብቲ ርዱእ ንብሎ ብዙሕ መግለጺታት ናይ ቃላትሲ እንታይ ኢሉ ኮን ይገልጸልኪ ክኸውን፣ ይገልጸኪ ክኸውን? ኣብዚ ጽሓፍ ምሽ? ንወጊሑ እውን ተመሳሳሊ። እወ። ምስ ተመርዓኹም ሲ? ኦኬ፣ ምስ ተመርዓና። ወላ ደሓን፣ ምስ ቅድሚ መርዓኹም ዝነበረ ወላ ምስ ተመርዓኹም ሲ፣ ምስ ሰብ ከላልየኩም ንኣብነት ከሎ። ሕጂ ሲ፣ እሳ ወዲ ከተላልየኒ ከላስ፣ እዚስ ከምዚ እዩ። እወ፣ እወ። ምስ ወዲ ጥራሕ ዘይኮነ፣ ምስ ቤተሰብ፣ ምስ ጀምዓ፣ ምስ ዝረኸብኩሞ ሰብ ሲ፣ እወ፣ እወ፣ እንታይ ኢልኩም ትላለዩ? ሓንቲ ሓሳብ ማለት እዩ። እወ። ድሕሪ ሓዳር እውን እንታይ ኢላ ተላልየካ? እወ። ምስ ሰብ። ካብተን ዘለዋ መግለጺታት መጸውዕሲ እንታይ ኢላ ኾን? እንታይ ኢላ ተላልየካ? ሕጂ ኣብ ካልእ እዛ ሕቶ እንታይ ኮይና ትስምዓኒ ኣላ? ክንዛረብስ ንኽእል እኒና። ንኣብነት፣ ኣብ መንገዲ ሰብ ረክብሲ እዚ መሓዛይ ትብለካ። ዝኾነ ወዲ ሲ መሓዛይ ትብለካ። ኖ፣ ኖ። ንዓኻሲ፣ ንዓኻሲ ምስ ሰብ ከተላልየካ ከላ፣ ንነብስኻሲ ኣብ ጎና ኮንካ ክትከይድ ከለኻስ ነቲ ሰብሲ እንታይ ኢላ ተላልዮ? ወላ ቅድሚ ፍቕሪ ወላ ድሕሪ ፍቕሪሲ። እወ። ድሕሪ ኣብ ሓዳር ምስ ኣተኹምሲ እንታይ ኢላ ተላልየካ ትኸውን? በቃ ተረዲእኒ። ኣለኺ ዶ ፈለግ? እዋ ኣሎ። ቀሪብ እየ ክመጽእ ኣጆኺ። ደብዳቤ ሰዲዱ ነይሩ ሰላም ኢልኪ። ጽቡቕ ኣለኹ፣ ኣውደ ኣመት ክመጸኪ እየ ፈለገ ኢልኪ ወጊሑ። እንታይ ደኣ ክትብል ጸኒሓ ኮይዛ? ናፊቐየይ፣ ኣነስ ናፊቐየ ክትብል ጸኒሓ እሞ። እወይ ዝሓዳሪ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። ዝሓዳሪ ብዘይ ብኣኹም ዶ ትምቅሪ፣ ብዘይ ብኣኹም። እወይ ዛምባሪ ብዘይ ብኣኹም ዶ ሕራይ፣ እዘን ቦርድ መሊሶምልና ኣለዉ። ሕቶ ናባኹም ኢና ክንመጽእ ሕጂ። እታ ቀዳመይቲ ሕቶ ዝነበረት እንታይ ኢላ ክትጽውዓካ ከላ ትሕርቐካ፣ ንዓኺ እውን እንታይ ኢሉ እንተጸዊዕኪ እዩ ዘሕርቐኪ እያ ትብል ነይራ። ብወጊሑ ክንጅምር ኢና። እንታይ ኢሉ ክጽውዓኪ ከሎ እዩ ዘሕርቐኪ? እሱ። ቴስካ ኣሎ ሕጂ ኣብ ዝበዝሐ ግዜ ፍቕረይ ወይ ከዓ ናይ ሕማም ከማይ እዩ ዝብል። ሓደ ሓደ ግዜ ሕጂ ዋላ ኣብ ቴሌፎን ፈለግ ክብሎ እንከሎ እዋ ይሓርቕ፣ ማራ ይሓርቕ። ኣይኮነን ዶ ሰብኣይ፣ ኣነ ዝኾነ ሰብ ዝንጥል ኣቢሉ ጽውዓኒ ይፈቱን እንዴ። ሕጂ ከምኡ ፈለግ ተይልኒ ብጣዕሚ እየ ካብ ውሽጠይ በቃ ንድድ ዝብል ኣይፈቱን እየ። ወጊሑ ሓወይ፣ እስኻ ኸ እንታይ ኢላ ክትጽውዓካ ከላ ደስ ኣይብለካን? እወ፣ ሕጂ እንታይ ኣብዚ ሓዳር ምስ ኣተኻ፣ ፍቕሪ ምስ ኣተኻ፣ መቀባጠሪ ኣዴኻ ዘጠመቐትካ ስም ዘይኮነሲ፣ ሰበይትኻ ወይ ኣፍቃሪትካ ተጠምቐካ ስማት ኣሎ። ንሱ ከይጸዋዕና ድሓን፣ እንታ ተሕርቐካ እስኪ ንገረና። እወ፣ ንዓ እንደ እሞ ደልየ። ሕጂ ኣዴኻ ምሽ ኣጠሚቓካ፣ ንዓይ ስመይ ወግሒ እዩ። በደይ ተጠመቅኩዎ። ሽዑ ሰበይትኻ ወይ ኣፍቃሪትካ ብኽልቲኡ ማለት እዩ፣ ትስይመካ ቃል ኣሎ፣ ቃል። እሱ ክጽዋዕ ኢኻ ትደልዮ። ሕጂ ወጊሑ እንተ ኢልሃኒ፣ ገለ ኮይና ኣላ ኢለ ይሓርቕ። እንታይ ማለት እዩ? ስመይ እኳ እዩ። ንዑ ከብለልኪ ኢለ፣ ወጊሐ እምበር ክትብል እንታይ ደኣ ክትብል? ግን እታ ናይ ጥምቀትሲ ካብ ሰበይትኻ ትላበሶ ስም እውን ከም ዘሎ። ስለዚ ወጊሑ እንታይ ኢልካ፣ ገለ ኮይና ኣላ እሞ ገለ ኢለ ኣነ ኸኣ ገለ ስምዓኒ ማለት እዩ። ማራ ዘይኮነ ከሕርቐንስ ግን ደስ ኣይብለንን። ይርዳእካ ገለ ከም ዝኾነ። እወ፣ በቃ ዓድስ ደሓን ኣይኮነን ትብል ማለት እዩ። ተዳሊኻ ገዛ ምእታው እያ። ሕጂ ኣለዋ ስማት እሰን ትጽውዐን፣ መቃባጠሪ ስማት እሰን ብአን ክጽዋዕ ይደሊ ማለት እዩ። ዝኾነ ሰብ ዝበዝሐስ ከምኡ፣ ንዓይ ከኣ እሳ ማለት እዩ። ወጊሑ እንተኢላትንስ፣ ኣነ ወጊሑ እንዲ ሽመይ ግን ወጊሑ ኮነን ሽመይ። ብናታስ ብኻልእ ይጽዋዕ ኢለ ሓስብ ማለት እዩ። ወጊሑ ተይላስ ገለ ነገር ኣላ ማለት እዩ። ኸባይ ኢኻ ትብል ማለት እዩ። ገለስ ኮይና ኣላ። ገለስ ነገር ኮይና። ደስ ኣይብላን። ገለ ጉዲለ ኣለኹ ትብል ማለት እዩ። ከምዚ ክትብሎ ዝጸናሕካ ኣብ ሓዳር ኣብ ፍቕሪ ምስ ኣተኻ ኣፍቃሪኻ ኣፍቃሪትካ ዘጠምቐካ ኣስማት ኣሎ ክትብለና ጸኒሕካ። ልክዕ ከምኡ ኸኣ እንታይ ኢላ እንተጸዊዓትካ ወይ እውን እንታይ ኢሉ እንተጸዊዐኪ ተሐጉስ እያ እታ ካልኣይቲ ሕቶ ነይራ ኤርሚ ዝሓተትካዮ። ኣነ ፍቕረይ እየ ዝብሎ ኩሉ ግዜ። ዝበዝሐ ግዜ ከማን ብስሙ ጸዊዐ ኣይፈልጥን እየ። ወላ ከማን ንኣይ ይጽውዓን ይብል እንታይ ብዙሕ ኣይኮንኩን። ሓደ ሓደ ግዜ ኸዓ ከምኡ ከም ዝብሎ ዘሎ ኸዓ ወይ ገለ ነገር ምስ ኮንካ ኣሎ ተምልቖ ቃላት። ስለዚ እታ ስኽ ዘጠመቕክዮ ስም ገለ መለ ምሽ ሽዑ ወጊሑ ትብል። እንታይ ኾንካ ኣበይ ኣለኻ? ሕጂ ደንጒኻኒ ማለት እያ እታ ወጊሑ። ስመይ እኳ እዩ መጸውዒ፣ ግን ከምዛ ዝብለካ መልእኽቲ ኣለዋ። ወጊሑ ብኣኻ። ሕጂ እቲ ወጊሑ ዝበሃል ኣይንደልዮን ኢና ብሓዳር ኣብ ፍቕሪ ማለት እዩ። እወ። ናተይ እንተ ኢልካ ደስ ብለኒ። ከምኡ ኢላ እያ ትጽውዓካ። ሳልሰይቲ ሕቶ ኣነ ዝሓተትክዋ ዓንተወይ፣ ምስ ሰብ ከላልየኪ ከሎ ወይ ከተላልየካ ከላ፣ ቅድሚ ሓዳር ይኹን ድሕሪ ሓዳር እንታይ ኢላ ተላልየካ ኢልና ኢና ሓቲትናኩም ኔርና። እስኪ ብወጊሑ ዶ ክጅምር? እወ፣ እዚ በዓል ቤተይ ኢላ ተላልየኒ። በዓል ቤተይ ኢላ እያ ተላልየካ። ጽቡቕ። ፈለገይ ከ እንታይ ኢሉ እዩ ዘላልየኪ፣ ከላልየኪ ከሎ? ኣሎ ነገራት ሕጂ እንታይ እስከ ራሄለይ ሽኮር ኣብቲ ግዜ ኣብ ፍቕሪ ከለኻ ኣሎ ካብ ገለ ትሕበኣሉ ነገራት ኣሎ፣ ካብ ገለ ከዓ ግልፅነት ኮንካ ከምዚኣ ትብለሉ ነገራት ኣሎ። እወ። ሕጂ ኣነ ኣብ ዝኾነ ኣብ ዕርክነት ይኹን ኣብ ስቲል ኣብ ሓዳር ኣለና ሕጂ። ኣብ ሓዳር ተለኻ ሰበይትኻ ስጋብ ዝኾነት ግድን ኢኻ በዓልቲ ቤተይ እያ፣ በዓል ቤተይ እዩ፣ ንቡር እዩ እዚ ማለት እያ። እወ። ዝኾነት ዘሎ ከምኡ ኢልካ ኢኻ ክታይ ዝበሃል ክትከውን። እወ። ኣብ ግዜ ፍቕርኻ ከምኡ ኣፍቃሪየ እዩ፣ ኣፍቃሪተይ እያ። ብትኽክል እዮም መሊሶሞ ዘለዉ እዚ። ሕጂ ዓንተዊ እንተታት ሂብናኩም ነይርና ማለት ኣብ ትግርኛና ብዙሕ መግለፂ እንዲ ዘሎ። በዓል ቤተይ ንብል ኢና ወይ በዓልቲ ቤተይ፣ በዓል ገዛይ ወይ በዓልቲ ገዛይ ንብል ኢና። ሰብኣየይ ሰበይተይ ዝበሃል ከ ኣሎ ኣፍኩስ ኣቢልካ። ሕጅስ ኣየናይ ቃል ኮን ይጥቀም ይኸውን ወይሳ ኣየነይቲ ቃል ኮን ትጥቀም ትኸውን ኢልና ኢና ሓሲብና እሞ ብልክዕ እቲ መልሲ ተፃሒፉ ረኺብና ኣለና። ይበል ፍቕሪ ክሳብ መወዳእታ ምስ ኣብዚኣ ፍቕርኹም። ሕጂ እቲ ምስ ተመርዓና ዝያዳ እቲ ኣብ ግዜ ፍቕሪ ከለና ዓብዩ ነይሩ ፍቕርና። ደፊርካ ኣፍቃሪተይ እያ፣ ኣፍቃሪየ እዩ ኣይነበረን ፍቕርና። ኣነ ሕጂ ፈለግታይካ እቲ ዝኾነ ሓተካ እንድዩ እቲ ፍቑራት ከለና እወ። ተምሃሪተ እያ ተዋሳኢተ እያ እዩ ዝብል ነይረ። ሕጂ ምስ ተመርዓና ግን ሌላ ስለ ዝኾነ ኣብ ካልእ ኣጋጣሚስ ገሊፅናዮ ኢና። ስለምንታይ ተሓቢኡ ሕቡእ ኸይድ ነይሩ ገለመለ ተገሊፁ ብካልእ ኣጋጣሚታት። ሕጂ እወ። ሕጂ በዓልቲ ቃል ኪዳን ኮይና እያ ምሳይ ማለት ተመርዒና ኩሉ ዝብርይዎ እዚ ሕጂ በዓል ቤተይ እዩ ኢላ እሳ እውን ደፊራ ኣነ እውን ከምኡ በዓልቲ ቤተይ ንብል ዘለና። ሕጂ ንተዓዘብቲ ስታይ ካይነጋግዮም እየ ኣብቲ ካይተመርዓናስ ከምኡ ኣይንብልን ኢና ነርና ማለት እየ። እወ። ሕጂ ኣሎ እንታይ እስከ ከምዚ ዝብለካ ዘሎ ወጊሑ፣ ኣነ ከምዚ ብሕቡእ እዩ ነይሩ። እዚ ኩሉ ተጓዓዝናዮ 6 ዓመት 7 ዓመት ብፍቕሪ ዝኸድናዮ ዝፈልጥ ሰብ ኣይነበረን። ሕጂ ኣሎ ግን ቀረብትኻ ዝፈልጡ ሰባት ኩሉ ሰብ ኣይፈልጥን እዩ ማለት ኣይኮነን። እወ። ዝፈልጥ ኣሎ፣ ደይፈልጥካ ኣሎ። ኖርማል ዝሳክት ሰብ እዚ ከዓ ከምዚ እዩ ክትብል ኣይትኽእልን ኢኻ። እወ። ተረዲኻኒ? እቲ ዝቐረብካዮ ሰብ ወይ መሳርሕትኻ ቅርብ ዝበሉ ሕጂ ዝፈልጡ ነይሮም። ብዙሕ ሰብ ግን ከምዚ ዝብሎ ዘሎ ወግዓዊ፣ ኩሉ ሰብ ዝፈልጠሉ ጉዳይ ግን ኣይኮነን ነይሩ። እወ። እሞ እዛ ኣፍቃሪተይ ትብላ ዝተፃሒፋ ዘላስ ነቶም ዝፈልጥኹም ሰባት እዮም እወ፣ እሳ እያ። ከምኡ ዝብሎም እወ፣ ነይሩ ማለት እወ። እዩ። ፅቡቅ። እወ፣ እንታይ ማለት እዩ? መወዳእትኡ ሲ፣ ናትና ቋንቋ፣ ናትና ባህሊ ኣለና። እወ። እሱታት ከዓ እንዳጠፍአ ይኸይድ ስለ ዘሎ እዩ። ሕጂ እወ። ኣንተይ ወላ ወጊሑ ክትዛረብ ብቴሌፎን ሰምዓካ ነይረ ሲ፣ መርዓተይ እንድያ ገለገለ ክትብል ከለኻ ሲ፣ እወ። ደስ ይብለካ። እቲ ተይ ሲ ናተይ ዘዕብሎ ስለ ዝኾነ፣ እዚታት ንኸይጠፍእ፣ እዚ ምእንታይ ከ እዚኣ መሓዝያ፣ እዚኣ ገለመለ ከምዚ፣ ዳድ፣ ማም ኢሉ ነዚ ኣቦይ፣ ኣደይ ዝብል ክብርታትና ዘጥፍኦ ዘሎ ሲ፣ ከምኡ ንኸይጠፍእ ኢና ብዝያዳ እቲ መርዓተይ፣ በዓልቲ ቤተይ፣ በዓልቲ ገዛይ ተባሂልካ፣ ወረ ክግለጽ። ኣብ ባህልና ዳ ካይኮልፈካ እምበር ኣብ ባህልና ሲ ስሙ ኣይፅውዖን እየን። እወ። ኣደይ ኣላ ሕጂ ዝመፅእ ኣላ ምሳይ። እወ። ኣቦይ ፍስሃ ፅዮን እዩ። እወ። ዋ፣ እንታይ ኢላ ፍስሃ ፅዮን ክትብል? እወ። ዋላ ኣብ ካራ ቀሪብካ ኣላ ኣይትሰምዕን። እወ። እቲ ምክብባር እኳ እዩ። ምክብባር፣ ሕጂ እወ። ሓንቲ ኣብዚኣ ኣነ ሓወይ ነይሩ፣ በኹሪ ሓወይ ምስ ተመርዓወ ንእሽተይ ነይረ። እወ። እታ መርዓቱ እንታይ ትብለኒ? ሓውካ ፅዋዕ ይብለኒ። መን እዩ ይብላ። እወ። ዋ፣ እንታይ ሓውካ ፅዋዕ? ዋ፣ መን እዩ እሞ ስሙ ንገርኒ። እወ። ኣይትነግረካን። ሓውካ ጠፊእካ? እወ። እዋ። እሞ ኣይ ናይ ሓወይ መን እዩ ስሙ ንገርኒ። ኣየውፀታ ገዲፋታ። እወ። ሕጂ ክሳብ ክንዱ ነይሩ እቲ ምክብባር ሲ፣ እወ። ኣንኳይ ምዝንጣል ሲ፣ እታ ስም ንኽጠቕሳ እወ። ብጣዕሚ እየን፣ ኣዴታትናስ፣ ሰብኣየን በዓል ቤተን ዘኽብራ ማለት እዩ። እወ። ሕጂ እዚ ዋላ እሱ እኳ ናብኡ ንመለስ ተዘይኮነ ሲ፣ በዓልቲ ቤተይ፣ በዓል ቤተይ፣ እዚ ክንበሃሎ መርዓተይ ኣለና። ገለ፣ ቋንቋና እወ። ኢኻ መግለፂና እዩ። እወ። ብሓቂ። ኣዴኻ መን ኢለን ዝፅውዖ ምኾና ነቦኻ? ኣደይ ደኣ ብስሙ ትፅውዐን እያ። ሕጂ እዋ፣ ንዓኻ እንተኾይኑ ሕጂ ኣቦኻ ፀዋዓዮ ትብለካ፣ በዓል ኣይትፅዋዕን እያ፣ ኣይትፅዋዕን እያ። እዋ። እታ ሽምሲ ኣይተፅዋዕን። እታ ሽምሲ የለን። ኣይተፅዋዕን። እቲ ባህሊ። ክጥዕም መዓት እዩ። ከቢድ ምዃኑ። ክጥዕም መዓት እዩ። ምዝርራብ ገለ ሕጂ ኣቱም፣ ወላ ኣቱም የለን። እዩ። የለን። ትዘራርባ ኣቱም። ኣቱም መፂኹም ዶ? ክብረት ዝዓብለሉ። ደሓን ዲኹም? በቃ ከመይ ውዒልኩም? ከምዚ እዩ። መፀውዒ ስም የብሎም። ፅቡቅ። ኣብ ገሊኡ ኣለኹም ዶ? ብቦኽሪ። ኣቱም እዩ ዝመፅእ ሕጂ። ኣለኹም ዶ ኣቱም? ምሳሕ ዶ ክቕርበልኩም? ከምዚ እያ። እዋ። ኣብ ገሊኡ ብቦኽሪ ውላደን ይፅውዖኦም እየን። ኣቦ ክስቶ ኢለን ይፅውዓ እየን። እዋ። ዝበዝሕ ግዜ። ወኸምኡ ገብራ፣ እዚ ኣብ ሕጂ ገሊኦም ፅብቕቲ ሓሳብ ኣምፂእክላ እንታይ? እዋ። ኣድጊ ጠፍእ። ንኣብነት ኣድጊ ጠፊኡ ኣትዩ። ኦ፣ ክስቶ ኣድጊ መፂኡ ኣሎ፣ መፂኡ ኣሎ፣ ንዓ ኢልካ ኢኻ ትፅውዖ። እሰን ክፅውዖ ኣይክእላን እየን። ኣብ ከምዚ እዋን ሽዑ ብቦኽሪ ወደን እዋ። ዋላ ተኽለ ተሸሙ፣ ኦ፣ ተኽለ ብላ። እዋ። ሰብኣይ ተረዲዎ ንዕኡ ምዃና ንዕኡ ምዃኑ። ይመፅእ። ፅብቕቲ እያ እዚኣ ናይ ብሓቂ። ሳጤ ንምሻ ኣቦይ እዋ። ብተኽለ ፅዋዕ ማለት እዩ። እዋ። ተኽለ፣ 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 ንዓ ነጆ፣ ንዓ ነጆ። እዋ። ኣቴና ኣለዋ በሃል። ኣቴና ኣለዋ። ሕጂ ረእየቲ ማዕረ ክንደይ ክብሪ። ምክብባር እዩ ዘርእየካ። ቦኽሪ ካብ ኣምፃእኽያ ኣብ ከምኡ እዋን እምበር ኣብቲ ከባቢአን ኣብ ዘለወሉ እዋን ኣቶም ምሳሕ ዶ ክቕርበልኩም ከምዚታት እዩ እቲ በሃህላ ይፅዋዕ። ምስ መሓዙተን ከልዕልኦም ከለዋ ከዓ ኣብ ገሊኡ ትሰምዕ ኢኻ። መዛንአን ገለ ክፅዋዓ ከለዋ መን እዮም እንተኢሎም ኣቦ እዞም ቆልዑ ካብላ ክብረት ትሕትና። ብፍፁም ኣየልዕልኦም ሽሞም ብጣዕሚ በቃ። ይገርመካ። ብጣዕሚ እዩ ዝሕጉሰካ። ዝምለስ። ናይ ብሓቂ እወ፣ ኣብ ይመለሰልካ። ገለገለ እውን እኮ ኣሎ ሕጂ ናብዘን ዘመናዊት ቀይርክና ዘለኽን ሕጂ ሰብኣያ ተገሺ ቆልዑት ናፊቖም ንዓ፣ ንዓ፣ ንዓ እያ በላቶ። ሕጂ በብቁሩብሲ፣ እንታይ ትኸውን ኣላ? ኣብ ገለገለ ኣምሲልካ። ሕጂ ወላ ኣነ ሕጂ ኣብቲ ናይ መጀመርታ ከም ዕላል ክኾነና ማለት እዩ። ንወጊሑ፣ ስማ ኣይፅዋዕን ነይረ ብዙሕ። ኣይኮነን ዶ ክትፅውዖስ ክሳብ 3 ዓመት ንገብር ማለት እዩ። ወላ በቃ ቆፀራ ክትህልወኒ ከላስ እንታይ ኢና ክነብኦ፣ እንታይ ክብል ገለ ምሽ ኣሎ። ኣብ ቅድሚኡ ገለ ምስ ኣርት፣ ኣብ ተዋሳእቲ ወላ ኣብ ዝዋስአሉ ዝኸይድ እዋን ኣብ ቅድሚኡ በቃ ዝተዘየለ ናፅነተይ እዋ። ዝማስ ፅቡቅ እንታይ ዝበሃል ኣብ ቅድሚኡ ተለኹ ከም ድሌተይ ኣይዕልልነ፣ ከም ድሌተይ ኣይስሕቅነ ገለ። ሕጅስ፣ ኣሎ ማለት እዩ። Thank you። ፅቡቅ ምህላው ኢና ከዓ ንደሊ። ምስዚኣ መሊእና ዓንተ ወይ ንዝክራ ዝነበርና ዕላል ነይራትና። ከይመፃኹም ከለኹም ኣብ ግዜ ስራሕ ከለና ብሓንሳእ ኢኹም ትሰርሑ። ዝበዝሕ ግዜ ተዋሳኢት ከዓ ደራሲ ተዋሳኢ፣ ዳይሬክተር እውን ስለ ዝኾንካ ብዓብዩ ኣብ ግዜ ብዙሓት ተዋሳእቲ ዝህልውዎ ወይ ናይ ልምምድ ግዜ ወይ ናይ ስእሊ ግዜ ምስ ዝህልዎስ ከመይ ገይሩ፣ ይዛረባ ይኸውን ወይ ይግስፃ ዶ ይኸውን ከምቶም ካልኦት ወይ እንታይ ኢሉ፣ ይኣልያ ይኸውን ኢልና ንሓስብ ነርና እሞ እስኪ ምልስ ኣብለልና ወጊሑ ሓወይ እዚኣ። እወ፣ ሕጂ እቲ ኣብቲ ናይ ፍቕሪ እዋን እንድዩ። ኣብ ናይ ፍቕሪ እዋን ንሳ እቲ ፍቕሪ ሂድን እዩ በቦቱ ኢና ፈሊናሉ። ሕጂ ታራ ሰብ እያ ኣብቲ ምውሳእ ኣፍቃሪት እያ ምሽ ግን ኣብቲ ምውሳእ ሕጂ ተዋሳኢት እያ ካልእ እያ ካልእ እያ። እዋ። ልክዕ ከምቶም ተዋሳእቲ፣ ከምቲ ንገብሮ ኣክሽን ንብል፣ ዝኾነ ምትዕራይ ዘድልዮ ኣብ ዲያሎግ ተሊኻ ከምዚኣ ግበርያ ከምቲ ንኻልእ ዝብሎ ከምኡ እየ ዘብላ። ሰበይተይ፣ ወይ ኣፍቃሪተይ ኢልካ ገለ ክስታይሲ ብፍላይ ኣብ ሓንቲ ፊልም በቃ ልዕሊ እቶም ተዋሳእቲ ኣኸማን ተገሲፃ ወይ፣ ተኣልያ። ታሽሙ፣ ተኣልያ ማለት እዩ። ናይ ፀማም ኮይና ዝሰራሐታ ነይራ ፅቡቅ ካምፅኣታ ማለት እዩ። ብጣዕሚ፣ ብጣዕሚ። ሕጂ ኣብቲ እዋን እሱ በቃ ታራ ሰብ እያ። ሕቡእ ኸ ስለ ዝነበረ እቲ ካልእ ተዋሳኢ ስለ ዘይፈልጥ ኣይትስከፍን ኢኻ። ከምዚ ሰበይቱ ኮላስ ከምዚ ካይብላ ገለመለ ዝብል የለን ኣይፈልጡን እዮም። ስለዚ ከምኡ ዕድል እውን ነይርና እዩ። ፅቡቅ ክሰርሕ ከለኸ ከም ኣፍቃሪያ መጠን ሕጉዝ ዶ ትብል ነርካ? እዎ፣ እዛ ናይ ፀማም ምስ ኣምፀታ ተሓጒሰ። ብጣዕሚ ዋ። እዎ፣ ፅቡቅ ስራሕ እዎ። ኣብ ውሽጢ ገዛይ ኣክተር ኣውቂለ የለ። ውሽጣዊ ሓጎስ እዩ። እዎ፣ ውሽጣዊ እሳ ብጣዕሚ ብልፅቲ ስራሕ እያ ነይራ ክሪኣ ከለኹ። ፈለጉን ደይረኣናዮ ሓድሽ ሓይሊ ሒዛ እያ እዎ። መፅያትና ነይራ። ትዝክርዮ ዶ ትኾን እቲ ኣብኡ ዝነበረ ዲያሎግ? ኣብዛ ቁሩብ ዶ ትዝክርዮ ትኾኒ? ደይበልዋ ትፅሕፍ ነይራ። ደይበልዋ። ንፋስ ክውቃዕ፣ ንፋስ ክውቃዕ ብላ ኣባ። ፋስ ከምፃልካ እያ ትብል። ዝኸበርኩም ተኸታተልትና፣ መቸም እዚ መደብ እዚ ንሕና ሓደ ድሕሪ ሓደ ክነቕርብ፣ ንስኹም ድማ ኣወል ወሪዳ ካልኣይቲ ሳልሰይቲ እባ እናበልኩም ነዚ መደብና እዚ ከም ቁርሲ እውን ትቋደስዎ ክትህሉ ሰብ ሙሉእ ተስፋ ኢና። ብትኽክል። ወጊ ሓወይ፣ ናብ ሕቶይ ክምለስ፣ እዚ ዘለናዮ ቅንያት ሕጂ ቅንያት ፋሲካ እዩ። ሕጂ ከመይ ክተብዕሎ ኢኻ ተዳሊኻ ዘለኻ? እንዳ ስድራኻ ከድኩም ዲኹም ክተብዕልዎ? እንዳ ስድራኣ ከድኩም ዲኹም ክተብዕልዎ? ወላስ ኣብታ ጸባብ ግን ገፋሕ ቤትኩም እዮም ክተብዕልዎ ትዳለዉ ዘለኹም? ሓፈሻውስ ከመይ ዘሎ ምድላውኩም? ፈለግ እኮ ካብ ብንእሽተኣ ኣትሒዛ ከሎ ገና ሰሙን ክተርፎ ከሎ ኩሉ ዕጥቂ ወዲኣ ትጸንሕ ከም ዝነበረት ኣቐዲማ ነጊራትና እያ እሞ፣ ሕጂ ከ ከመይ ኢኹም ተዳሊኹም ዘለኹም? ዋ፣ ሕጂ እዛ ፋሲካ እዚኣሲ ፍልይቲ በዓል እንድያ ንዓይ። ምኽንያቱስ ንመጀመርያ እዋን ምስ በዓልቲ ቤተይ ዘውዕለሉ ዘለኹ በዓል እዩ። ስለዚ ኩሉ ምድላዋት ኢና ጌርናሉ ዘለና። እዛ በዓልቲ ቤተይ ከኣ ብጣዕሚ በዓል ዝጸንሐ እዩ። ምስ ስድራኣ ጽቡቕ ጌራ ተዳልያ ተብዕል ዝጸንሐት እያ። ስለዚ ምስ በዓልቲ ቤተይ ኣብታ ጸባብ ገዛና ኢና ከነብዕላ። በጊዕና ሃሪድና፣ ዕምባባ ኩሉ ተቐሪቡ፣ ከምቲ ኩሉ ሰብ ተኣሽሙ ዝገብሮ ማለት እዩ። ብፍሉይ ኢና ክንዝክራ ማለት ንመጀመርያ እዋንሲ ካብ ዘመነ ስኮብሎ ወፂና ናብ ዘመነ ሓዳር ነውዕለሉ ዘለና ፈላሚ ስደት። ፈላሚ በዓል እዩ። እወ። ብፅቡቅ ከዓ ተዳሊና ኣለና ማለት እዩ። ፅቡቅ። እዚኣ ዳ ናይ ፈለማ ተብዕልዋ ዘለኹም ኣውደ ዓመት ብሓንሳእ ወላ ቅድሚ ሕጂ ኣብዒልኩም ነይርኩም ኢኹም? እዚኣ ኣብ ፋሲካ እዚኣ በቃ መጀመርታ እዚኣ ኢና ነብዕላ ዘለና። ሓዳርና ጀሚርናስ በቃ ዕምባባና ተቐራሪቡ ኩሉ ተጋዛዚ እዩ ዘሎ። በጊዕ ኣዋሲርና ኢና ዘለና እምበር ኢላ ኣሎ። ስለዚ እዚኣ መጀመርያ ብኸምኡ እዩ ከዓ ፍሉይ፣ ንዓይሲ ፍሉይ ኣብ ህይወተይ ማለት እዩ። መጀመርያ ምስ ሰበይትኻስ ኣብ ፋሲካ ምስ ስድራ ቤትካ ስኮብሊ ገለ እዩ ተሓሊፉ እቲ ካልእ ህይወት። እወ። ሕጂ ግን ናይ በይንኹም። ሕጂ ናይ በይንና። ፈለከ ከመይ ኢኺ ተዳሊኺ ዘለኺ? ቀደም እኳ በይንኺ ከለኺ ቅድሚ ወርሒ እየ ዝዳሎ ነይረ ትብል ዝነበርክስ። ሕጂ ከምዚ ዝብሎ ዘሎ ወጊሐይ እንዲ፣ ኣነሲ ኣይኮነን ዶ ሕጂ ተመርዕየ ካልኣይ ሰብ ረኺበ ሓዳሪ ምሻ ኣሎ ወላ ኣብታ ዝነበርኩላ እዋን ኣነስ ኮብል ኮይነ ኣብታ ገዛ ዝቕመጥ ነይረ። ወላ በታ እስኮብል በይነይ ኮይነ ወይ ማዘር ተዘይመፅያትኒ ወይ ኣነ ተዘይከይደያ፣ ሙሉእ ምድላዋት እየ ዝገብር። ወጊሕ ከዓ ተዓዲሙ ይመፅእ ነይሩ እዩ። ከም ጋሻ ማለት እየ። ዕዱም ጋሻና። ኣውደ ዓመት ፍሉይ ምድላዋት እየ ዝገብር። ኣይኮነን ዶ ኣውደ ዓመት ወላ ኣብ ኖርማል፣ ቡን ገለስ ፈቱ እየ ማለት ኩሉ መዓልትስ ወላ ስቲል ወጊሑ ብዙሕ ኣይኮነን ኣብ ቡን። ኣነ ኣይኮነን ኣብ ኣውደ ዓመት ምድላዋተይሲ ወላ ኣብ ኖርማል መዓልቲ እየ ናይ ኣውደ ዓመት ምድላዋት እየ ዝገብር፣ ናይ ኣስቤዛይ ናይ ቡን ማለት እየ። ሕጂ ብፍሉይ ተዳልየ ኣለኹ። ናይ መጀመርታ ኣውደ ዓመት ክልቴኹም ትሕልፍዋስ ፍልይቲ እያ ክትከውን ማለት እዩ። እወ፣ እወ፣ ፈላሚት በዓል እያ። ገፋ ኢና ዋላ እታ ገዛና። ካብታ ዕዱም ኮይንካ ዳሕማ ዓልኩም ኢልካ ትኣትወላ ነበርካሲ፣ ሕጂ በቃ፣ በዓል ገዛ ሕጂ ዋና ኣሳፊኻ ኮንካ። ካልእ ሰባት ኢኻ ትዕድ። እወ፣ ሕጂ ካልእ ክትዕድም ሰባት ኢኻ በኣ። እስኮብለውያን ክንዕድም ኢና። ካብቶም ሰብ ሽጉርቲ። ሰብ ሽጉርቲ ንዕድም ኢና ናባና። ንሓደ መዓልቲ ካብ ሽጉርቲ ምምታር ተድሒንኩሞም ሲ እወ። ዓብዪ ሓገዝ እዩ። እወ። እሞ፣ ከም ዝፈልጥዎ፣ ህያባት ናይ ህድሞና ነባሪት እወ። ገና ቀጻሊ እዩ ዘሎ። እቲ ምንታይ እዚ ሎሚ ኣውዒልኩምና ዘለኹም ኣዝዩ ደስ ዘብል፣ ፍስሃ ሰሓቕ ዝመልኦ ምሉእነት ዘለዎ ኣውደ ዓመት ኣዝዩ ደስ ኢልና ውዕሊ እሞ እዚ እውን፣ ይኣኽለኩም ማለት ኣይኮነን፣ ግን እወ። ከም ናይ ኣውደ ዓመት ገጸ በረከት ህያው እውን ስለ ዝኾነ እዛ ፍሬም እዚኣ እውን መፅያ ኣላ። እወ። ህድሞና ክሳብ ክንደይ እዩ ንዕዱማቱ ክብሪ ዝህብ እዩ እዚ ዝገልጽ። እዚኣ ድማ ብጣዕሚ በዚሕና እንዳመስገና ኢና። ሓወይ፣ እዚኣ ድማ ኣብ ምቁር ውድድር ዝነበረት ህያብ እያ። Thank you, thank you። ብጣዕሚ፣ ብጣዕሚ። ከምዚ ትሪእዎ ዘለኹም ህድሞና በቃ ብፍሬም በሎ ብኩሉ፣ ዋ፣ እንታይ እሞ ዘውፅእዎ ሲ ተራቢሑ፣ ተራቢሑ። ጥራሕ ተቃሎም ዘይኮነስ ተራቢሑ፣ ተራቢሑ ክመፆም በዚ ኣጋጣሚ ንምሕፀን ማለት እዩ። ክብረት ሃበልና። ምሳና ሓቢርኩም ዝወዓልኩም ተዓዘብትና ብዩቲዩብ ይኹን ኣብ ውሽጢ ሃገር ኣብ ደገ ተሓጒስና ኢና። ከምዚ ትሪእዎ ዝፀናሕኹም ዝተፈላለየ ህያባት መሊኡ እንዳዕለልካ፣ ዋ፣ የዕሊልካ ዶ ከምዚ ትወሃብ ኢኻ? የዕሊልካ ስሒቕካ ተፃዊትካ። ስለዚ ብጣዕሚ ምስጋናይ ወሰን የብሉን። ህድሞና ነባሪት ከዓ ትንበረልና። ኣሜን። ንስኹም እውን ብዕድመን ብጥዕናን ሓዳርኩም ሰላምን ፍቕርን ዘለዎ ናብራ ይግበረልኩም። ንበሩ። ኣሜን፣ ኣሜን። Thank you, thank you። ክብረት ሃበልና። በዚሕና ግን። ኣይበዝሕን እዩ። ንዓኹም ኣይበዝሓኩምን እዩ እዚ። እዚ ስእሊ ከምዚ ትርእይዎ ዘለኹም፣ ፍትዋት ተኸታተልትና፣ ኣብ ዝሓለፈ ግዜ ወጊሑ ሓውና ኣብ ምቁር ውድድር መፂኡ ተሳቲፉ ተወዳዲሩ ነይሩ። ከምቲ ኩሉ ግዜ እንገብሮ ከዓ፣ ነቶም ተወዳደርትና ፍሬም ኣዕቢና ስእሎም ንህቦም ኢና ማለት እዩ። ኣብ መወዳእታ ወጊሑ ሓወይ፣ ከምዚ ክትብልና ዝፀናሕካ በዓለ ፋሲካ ብዓቢ በዓል ኢኹም ከተብዕልዎ ተዳሊኹም ዘለኹም። ከምኡ እውን ካብቶም ምስ ካቡል ዝነበሩ ኣዕሩኽትኻ ዓዲምካ ክትውዕል ምዃንካ ኢኻ ነጊርካና። እስከ እንታይ ኣሎ ንስኻ ተመሓላልፈሎም መልእኽቲ? ምኽንያቱ ከምዛ ናትካ ምቁር ክስታይ ክሕልፉ መታን፣ ናብራ መታን ክሕልፉስ ቀልጢፍ ኢሎም ናብቲ ሓዳር መታን ንኽኣትዉ እንታይ ዓይነት መልእኽቲ ኢኻ ተመሓላልፈሎም? እወ፣ መጀመርያ፣ ኣብ ኩሉ ዓለም ዘሎ መንእሰይ ማለት እዩ፣ ሓዳር ክፍራሕ የብሉን። ክንፈርሕሲ የብልና። ኣብ እቲ ዘድልየና ነገር ከዓ ኣብቲ ሓዳር ኮይንና ገለ ክውጠና ክእል እዩ፣ ገለ ትምህርቲ ክውጥጦ ክእል፣ ገለ ኣሎ ንድሕሪት ዝጎተካ ሓሳባት ብዙሕ ነገር ኣሎ። ሕጂ፣ መርዓ ግን ክብረት ምዃኑ እስኻስ ካልእ ጀነሬሽን ኢኻ። ኣብ ትርጉሙ ኢና ክንዛረብ ዝያዳ። ጀነሬሽን ናትካ፣ እቲ ወለዶ ናትካ ሲ፣ ክውሕስ ክኽእል ኣለዎ። ናብዚ ዓለም ሲ መፂኻ ኣለኻ። ወጊሑ ሓደ እዩ ኣብዚ ዓለም። ተካኢ የብሉ፣ ገለ የብሉ። እሱ እዩ ተፈጢሩ። ንዑ ዝመስል የለ። ኣምላኽ ሲ ኮፍ ኢሉ ግዜ ጥፊኡስ ንዓይ ሰሪሕኒ ኣሎ። ካየበርከትኩ እንተኸይደ ናተይ ጀነሬሽን ወይ ናተይ ወለዶ ከዓ ክቕፅል ክኽእል ኣለዎ። ከምዚ ክሳብ ዝኾነ ኣብ ግዚኡ ክንምርዖ ኣለና ማለት እዩ። ኣብ ግዚኡ። ሕጂ ክንድንጉ የብልናን፣ ክንቅልጥፍ እውን የብልናን ንብል። ኣብቲ መርዓ ሕጂ፣ ብንኡስ ንእሽተይ ኮለኻ ተመርዖ ገለ ክብል ኣይክእልን እየ። ግን ኣብታ ግዚኣ ንመርዓ ክንፈርሖ የብልናን። ኣብ ግዚኣ ተመርዒና ሓዳርና እንተጌርና ኢና እቲ ኢኮኖሚ ናትና እውን ክዓቢ ዝኽእል። ስለዚ ነቶም ብሽጉርቲ ኣይንነብዕን ኢና ዝብሉ ክትነብዑ ኢኹም ክደግሙ ማለት እዩ። እንድሕር ገዲፍካዮ መርዓስ ክትኣርግ ኢኻ፣ ሽዑ ደጋፊ የብልካን፣ በይንኻ ምዃን እውን ጽምዋ እዩ። ምስ ዓበኻ ንዑ ነቲ ፊቸር ክንሪኦ ኣለና። እቲ መርዓ ማራ ዝፈርሕ ሰብ ማለት እዩ። ስለዚ መርዓ ኣገዳሲ ምዃኑ፣ ንኹሉ ዝርድኦ እዩ። እቲ ምፍራሕ እምበር ክንፈርሕ የብልናን። እቶም ዝፈራሕና ኸዓ ኣብ ከብድኹም እምኒ የእቲኹም፣ እተውዎ እሞ ሽዑ ክምቅረኩም እዩ። መሓዙትኪ ኸ? ኣዕሩኽቱ ከምዚኣ ብሎም ኣሎ እሞ፣ መሓዙትኪ እንታይ ትብልየን? ዝኾነ ሰብ፣ ሰብ ኮይኑ፣ ሰብ ስጋብ ዝኾንካ፣ ኣብ ህይወት ስጋብ ዘለኻ፣ ኣብ ዓለም ማለት እዩ፣ ሰብ ቁም ነገር ተጌርካ እዩ ዝፈትወካ። ያ። ሰብ ይኹን ወላ፣ ቤተሰብካ ይኹን፣ ዝኾነ ማለት እዩ። ዝኾነ ተኾይኑስ ተመርዓ ዶ? እዋ። ይብለካ። ኖ፣ ኖ፣ እዋይ፣ እንታይ ቁም ነገር፣ ቁም ነገር ምግባር ኣብ ህይወት ኣገዳሲ እዩ ማለት እዩ። እዋ። ከምኡ ወዲ ኸዓ ተመርዒ ዶ ወሊዱ ዶ እዩ ዝብለካ። ዝኾነ ኣብ ሕብረተሰብና ማለት እዩ። እዋ። ዝኾነ ሰብ ዝሓተልካ። ስለዚ ምምርዓው፣ ቁም ነገር ምግባር፣ ሰብካ ዝገበሮ ምግባር ኣብ ህይወት ካብ ሰብካ ዘይምትራፍ እዩ ማለት እዩ። ደስ ትብሉ ሰብ ሓዳር ኢኹም። ከምቲ ዓርክኹም ዝበሎ እውን ቅልጡፋት መዓቲ ኢኹም። ክጥዕም ዝቓሎም። ደስ ክብለካ። ኣደይ ዳስ ክኣትወካ፣ ኣብዚ ተተኽለ ዳስ እትወካ። ዳግማይ ትንሳኤ መዓት መርዓ ኣሎ። መዓት መርዓ። ደስ ዝበለካ ገዛውቲ መሪፅካ። ብሓፈሻ ፍቕርኹም የዳብሮ፣ ሓዳርኩም የማምቆ፣ ምስ ፍቕርኹም ምስ ክብርኹም ኣብ ቀረባ እዋን ውላድ ሓዊስኩም ክትስሕቆ የርእየና። ኣምላኽ ክሳብ መወዳእታ መባልይቲ ይግበርኩም። ህድሞና ነባሪት በዚ ኣጋጣሚ እዚ ጽቡቕ ምንዮታ ትገልጸልኩም። ናብ ምዝዛም ገጽና ኢና መስለኒ ዘለና፣ ሕቶታት እንዳተወደአ እዩ። ዝነበራና ሕቶታት ዳርጋ ዛዚምናየን ኢና። ምሳኹም ውዒልና ክንሓድር እውን ደስ ምበለና ነይሩ፣ ግን እቲ ገደብ ግዜ ንተዓዘብትና እውን ከየድከምናዮም ምስ ናፍቖቶም ክንፍለዮም ስለ ዘለና፣ ቅድሚ ምዕጻውና ግን ኣስፍሕ ኣቢልኩም በዚ በዓል ምኽንያት ንፈተውትኹም ደስ ዝብል መልእኽቲ ናይ በዓል ክተሕልፍሎም ዕድል ክበኩም። ራሄለይ፣ ቅድሚ እዛ ናይ ዮሃና መልእኽቲ ናይ መዛዘሚት እቲ ሕቶታት እንድዩ መመሊሱ ዝመጸኒ ዘሎ። ከይከዱ ከለዉ ክንብለጸሎም መታን እታ ናይ ሓዳር ነቶም ምስ ካብሊ መኺርካዮም ኢኻ። ቅድሚኡ ግን ነታ ጓል ኣንስተይቲ እንታይ መሪጽካ ኢኻ ክትኣትዋ ዘለካ? እታ ጓል ኣንስተይቲ ከዓ ነቲ ወዲ ተባዕታይ እንታይ መሪጻ ወይ ከዓ እንታይ ሪኣ እያ ክትኣትዎ ዘለዋ? ምኽንያቱ ኣብዚ ግዜ እዚ ዘሎ እቲ ናይ ምምራጽ መድረኽሲ ሸነኹ እንዳቐየረ ይኸይድ ስለ ዘሎ እየ ስፍሕ ዝበለ ክስታይ ክትቡና ደልየ። እወ፣ ሕጂ እቲ ክራተርያ እንድሕር ክትገልጽ ጀሚርካ ኣይውዳእን፣ ኣይትረኽቦን ኢኻ። እንታይ ዓይነት ሳሎን ይሕሸና ኢልካ ክትመርጽ ትኽእል ኢኻ፣ ተስርሖ ስለ ትኽእል። እንታይ ዓይነት ኣርማድዮ ይሕሸና ኢልካ እውን ከተስርሖ ትኽእል ኢኻ። እንታይ ዓይነት ሰብ ትብል እንዲኻ፣ ግን ኩሉ ይኮንካን በቲ ኣብ ርእስኻ ዝመረጽካዮ ኣብ ባይታ ክጸንሓካ ማለት እዩ። ከምቲ ንብረት ንመርጾ ከምኡ ይኮነትን ጓል ሰበይቲ፣ ብዓቢኡ ኣምላኽ እዩ መሪጹ ዝህበካ። ብሓቂ። እስኻ ግን ከም ሰብ ትዛረቦ ነገር ኣሎ ማለት እዩ። ስለዚ ወዲ ተባዕታይ እንታይ ክራተርያ ካብቲ ክስታ ክንወፅእ ኣለና። ሃብታም ክትከውን ኣለዋ ዶ? ገዛ ክህልዋ ኣለዎ ዶ? ንሱ እውን ሃብታም ክኸውን ኣሎ? እዚ ሲልካ እዩ ማለት ሲ ኣይከውንን። እንታይ ርኢኻ ዳ ከተምፅእ ኣለካ? ቁፅሪ 1 ኣነ ሕጂ ፍቕሪ ይብል ማለት እዩ። ፍቕሪ ብልዕላኻ ኣለዋን የብላን 100 ካብ 100 ኣረጋጊፅካ ክትኣትዋ ኣለካ። እዚኣ ቁፅሪ 1። እቲ ካልእ ብዙሕ ኣብ ምምራፅ ተኣቲኻ እውን ኣየፍቀርካን፣ ንስኻ እውን ኣየፍቀርካን ማለት እዩ። ንስኻ እውን ንባዕልኻ ከተፍቅራ ክትክእል ኣለካ። ስለዚ ኣነ ብኸምኣ ክዓፅዋ ሓይሽ፣ ፍቕሪ ኣለዋን የብላን፣ ንስኻ ኣለካ ዶ ብልዕላ የብልካን፣ እዚኣ ኣረጋጊፅካ ንጓል ኣንስተይቲ ክትመርፃ ይሓይሽ ይብል። ጽቡቕ፣ ጽቡቕ መግለጺ እዩ። ኩልና ነናህና መግለጺታት ኣለና፣ ግን ካብ ፍቕሪ ዝዓቢ ነገር ከኣ የለን። ቀዳማይ ገላጺ ዝኾነ ንሰብ ሓዳር ኣብ ማሙቕ ህይወት ከንብሮም ዝኽእል ፍቕሪ እዩ እሞ፣ ጽቡቕ ምርጫ ኢኻ መሪጽካ ወጊሑ ሓወይ። ጽቡቕ ሓሳብ እዩ። ንምንታይ እዚ ከም ሕቶ መጺኡ ኣብዚ ንሪኦ ዘለና ናይዞም ዳሕሮት ወለዶ ፍቕሪ ሲ ኣብ ምንታይ ዝስረት ዘሎ? ኣብ ነገራት። ገዛ ኣለዋ ድዩ? መኪና ዘለዎ ድዩ? ደስ ክብለኒ መዓልቲ ትብለካ ሓንቲ መፂ። ክትገዝእ ኣለካ ግን ዓቕሚ የብላን ወላ እሳ ንባዕላ ማለት እዩ። ሕጂ ከምኡታት ዝበዝሕ ስለ ዘሎ እዩ። መወዳእቱ ፍቕሪ እናሃለወ፣ ፍቕሪ ንሓደ ሰብ ክተፍቅሮ ተኾንካ እኮ ብብዙሕ ነገሩ ኢኻ። ብጠባዩ፣ ብልቦንኡ፣ ብትሕትንኡ፣ ነዚ ኩሉ ምስ ኣፍቀርካ፣ ምስ በልካ ኢኻ ኣብ ምስ ረኣኻ ኢኻ ኣብ ፍቕሪ ትኣቱ። ሕጂ ከምኡ መልእኽቲ ከነመሓላልፍ ስለ ዝደለና ኢና መወዳእትኡ። ብልክዕ እቲ ነገራት ምስ ተፋቐርካ፣ ምስ ተመርዓኻ ከተጥርዮ ከም ትኽእል ኢኹም ክትምዕዱና ጸኒሕኩም። ኣዝዩ ደስ ዘብል ማዕዳ እዩ ኸኣ። ራሄለይ ትብልዮ ተለኪ ወይ ሄላ ሓፍተይ? በቃ ንሰን እየን ነይረን እተን ሕቶታት ናተይ። ራሄላ ዓንተወይ ዕድል ሂባቶም ነይራ ናይ ዮሃና መልእኽቲ። ብኣ ጌርና ክንዛዝም። ክንዛዝማ። ጽቡቕ። ሕቶታት ወዲኦም እዮም ዘለዉ እዞም ብጾተይ ይመስለኒ። በታ ናይ ዮሃና መልእኽቲ ጌርና ክንዛዝም ኢና። ነዊሕ ሰዓታት እውን ሒዝናኩም ስለ ዘለና። ቆልዓ። ኦኬ። ሃራይ፣ ሰላም ሰላም ኣብ ኩሉ ኮርናዓት ዓለም ዘለኹም ተኸታተልትና፣ ደገፍትና፣ ንሕና ኣዛኒናኩም ክንብል ኣይንኽእልን ኢና፣ ተዛሪብና ኢና ዓቕምና ማለት እዩ። ሕጂ ከመስግኖ ዝደሊ መጀመርያ ህድሞና ነባሪት ምስ ኩሎም ብፆቱ መሳርሕቱ ኣብ ውሽጢ ዘለዉ ኣብዚ ዘለኹም ንስኻትኩም፣ ብጣዕሚ ንዓና ኣኽቢርኩም እዚ ኩሉ ጊፍቲ ዘይውዳእ ጊፍቲ ሒዝኩምልና ፀኒሕኩም ከምዚ ዝቐረብኩምልና ብጣዕሚ ኢና ነመስግን። ህድሞና ነባሪት ሕጂ እውን ደጋጊምና፣ ሼር፣ ሳብስክራይብ፣ ኮመንት፣ ላይክ ወትሩ ትገብሩ ኢኹም። ሕጂ እውን ንዓና ክትብሉ ሕጂ እውን ደስ ክብለና፣ ጣዕጣዕ ተበልኩም ንሕጎስ ማለት እዩ ንፅበ። ከምኡ እውን እቶም ተኸታተልትና፣ ፊልም ኣብ ምፍራይ፣ ኮሜዲ ኣብ ምፍራይ፣ ሾው ኣብ ምፍራይ ኣብ ዝተፈላለየ ከነፍሪ ከለና ወትሩ ትከታተሉና፣ ኮመንት ትህቡና፣ ደዊልኩም፣ ዝኾነ ሃጓፋት ትነግሩና ኢኹም እሞ፣ ንኹሉ ንቕበሎ ኢና። ክንጋገ ንኽእል ኢና። ንሕና ስቕ ኢልና ንኣብነት እናመፂና እምበር፣ ዓቕሚ ሃሊና ኣይኮናን፣ ብዛዕባ ሓዳር ክንትንትን ከነብል ግን፣ ኣፍና ዝሃበና ተዛሪብና ኣለና። ክንጋገ ንኽእል ኢና። ኮመንት ትህቡና፣ ደገፍትና ኢኹም። ከም ወትሩ፣ ምትብባዕኹም ኣይፈለየና። በዚ ኣጋጣሚ ከዓ፣ ኣዝማድና ኣብ ደገ ዘለኹም ኣዕሩኽትና መተዓቢትና ርሑስ በዓለ ፋሲካ ንብል። መላእ ስድራ ቤትና ብፍላይ ከዓ ነታ ወላዲተይ ኮይና ዘዕበየትኒ ኣብ ጀርመን ትቕመጥ ኣስሊ ገረ ማርያም ምስ ኣልማዝ መብራህቱ ምስ ኩሎም ስድራ ቤታን ሙሉእ ስድራ ቤተይን ሙሉእ ሓይልታት ምክልኻል ኤርትራን፣ በዚ ኣጋጣሚ ከመስግን። እንቋዕ ናብ ርሑስ ፋሲካ ጾመ ልጓም ፈታሓልና ይብል። እዚ ቴንክ ዩ። ናዋይ ምሽ? ሰላም ሰላም ኣብ ኩሉ ኩርናዓት ኣብ ውሽጥን ኣብ ደገን ትርከቡ ደቂ ኤረይ ርሑስ በዓል ፋሲካ ይግበረልናን ይግበረልኩምን እናበልኩ ብፍላይ ከዓ ኣብ ምክልኻል ትርከቡ ኣሕዋተይ ርሑስ በዓል ፋሲካ ይግበረልና። ከምኡ ከዓ ሸር፣ ሳብስክራይብ፣ ኮመንት፣ ላይክ ኣይትረስዑና። ኩሉ ግዜ ከዓ ህድሞና ነባሪት ትንበረልና። ደገፍቲ ናይ ህድሞና ከዓ ርሑስ በዓል ፋሲካ ይግበረልኩም። ንክብርቲ ወላዲተይ ስእላ በላይ ኣብ ጸሮና ትርከብ ማለት እዩ። ርሑስ በዓል ፋሲካ ይግበረልኪ። ካብኡ ሓሊፈ ብልቢ ዝፈትዎ ሓወይ ሓደ ኣብ ጀርመን ዝርከብ ኩሉ ነገር እዩ ንዓይ። ርሑስ በዓል ፋሲካ ይግበረልካ ምስ በዓልቲ ቤትካ፣ ምስ ምጩው ወድኻ፣ ከምኡ ኣኮታተይ፣ ሓትነታተይ፣ ኣሞታተይ፣ ሓወቦታተይ ኣብ ደገን ኣብ ውሽጥን ትርከቡ ርሑስ በዓል ፋሲካ ይግበረልኩም። እወይ ዝሓዳሪ ብዘይ በኣኹም ዶ ትምቅሪ፣ ብዘይ በኣኹም። እወይ ዝሓዳሪ ብዘይ በኣኹም ዶ ትምቅሪ፣ ብዘይ በኣኹም። እወይ ዛምንባሪ ብዘይ በኣኹም ዶ ኣብ መወዳእታ ከነመስግኖም ንደሊ። ከምዚ ኢልና ውቅብ ኢልና ድምቕ ኢልና ክንውዕል ዝገበሩ፣ ሜሮን ቆንዶ ስፌት ክዳውንቲ እዮም። የቐኒልና። ምስ መላእ ስድራ ቤትኩም ርሑስ በዓል ክንብለኩም ንደሊ። ኣነ እዚ ተቆኒነዮ ዘለኹ ምዕርግ ድበለ ቁኖ ቆኒና ናብዚ መደብ እዚ መሪቓ ዘፋነወትኒ ፍረ ወርቂ ብርሃነ እያ። ናተይ ስነ ጽባቐ ጸጉሪ ርእሲ ፍረይ ምስ መላእ ስድራ ቤትኪ ምስ መሳርሕትኺ ርሑስ በዓል ክብለኪ ይደሊ። ሄሎ ሓፍተይ፣ ትምልእ እዮ ናትክ እንተሎ ደስ ኢልና ክንሰምዖ ኢና። በጠቓላሊ እዩ ከምዚ ኩሉ ግዜ ነዚ መደብ እዚ ንምድላው ቢዘን ፈርኒቸር ከምኡ እውን ገብረትንሳኤ ፓስቸርያ ሰሚራ የማነ ኩሉ ግዜ ኣብ ኩሉ ንገብሮ መደባት ዝተሓባበሩና ትካላት እዮም። ንዕኦም ምስ ቤተሰቦም ርሑስ በዓለ ፋሲካ ክኾነሎም ይምነ። ጽቡቕ። ኤርምያስ ሓወይ ተኸዲንካዮ ዘለኻ ክዳን? እወ፣ ኣነ እውን ነዚ ተኸዲነዮ ዘለኹ ባድላ ኣዝየ ምክራይ ቬሎ ስለ ዝሃበትና ብኽብሪ የመስግን። ክቡራት ተኸታተልትና ክሳብ ዝመጽእ ዘሎ ሰሙን ብሓድሽ መልክዕ ብሓድሽ ገጽ ሓደሽቲ ሰብ ሓዳር ሒዝናልኩም ክንመጽእ ኢና። ክሳብ ሽዑ ግን ብሰላም የጽንሓና። ይቐኒልና። ብዘይ በኣኹም ዶ ትምቅሪ፣ ብዘይ በኣኹም። ወይ ዝሓዳሪ ብዘይ በኣኹም ዶ።